ክርስቶስ መልዓል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም። መሐረነ ክርስቶስ መልዓል 12። በእንተ እግዝእትነ ማርያም፣ መሐረነ ክርስቶስ በእንተ እግዝእትነ ማርያም፣ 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 መሐረነ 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 ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ሓሊቡናን ኣቕሪቡናን ተቐቢሉናን ተማቒቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ፣ ኦ ጎይታና እግዚኣብሔር፣ ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግን፣ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና፣ ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽረ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተነን ዕንቅሪትን ኩሉ ሓይሊ ጸላእን ክንረግጽ ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ብዝኾነ መንፈስ ቅዱስ እንደምን ኩሉ ሳዕ ንዘለኣለም ዓለም ኣሜን። ወኣምላኽ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ኰንካ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ እውን ጥበብ መሃረኒ፣ ምእንቲ ክጸርስ ብስምዒት ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ መድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን፣ እንተዘይኮነ መቕረብኩልካ ነረ። መስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካባብያታት ኢየሩሳሌም ንደቕ ሽዑ መስዋእቲ ብዝሓርድ መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ ልምኖ። ሕራይ መዝሙር ክንዕድል ኢና ሕጂ። 130 ኣበባ ሓጎስ፣ 131 ኣማኑኤል፣ 132 ዓንዲት፣ 133 ዓይነ ኣለም፣ 134 እልልታ፣ 137 ማማ ኤልሳቤጥ፣ 138 ኢያሱ፣ 141 ፍረወይኒ፣ 142 ሓረገወይኒ፣ 146 ሒዳት፣ 147 ህይወት፣ 148 መኣዛ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ንጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንዘለኣለም ንሰግደልካ ኣሎና። ኣሜን። ክፍልታት ጸሎት። ሙሉ። ሙሉ ተዳሊኺ ኣለኺ ዲኺ? እወ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰየ ገና ኣብ መሬት ትነብሪ ካብ ኣለኹሲ ተነስሂ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስኪ ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሓት ለኣብ፣ ስብሓት ለወልድ፣ ስብሓት ለመንፈስ ቅዱስ። ኣሜን። ኣሜን። መዋእል ሰብ ዘይውዳእ። ሳሙኤል። መዋእል ሰብ ዘይውዳእ። እዚ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? መምህር ሓሊፍኩም መለስዋ ኣፂኹም። እንታይ እዩ እትህብዮ መልሲ? ሶሪ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ከለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ትርሓስ፣ ኦ ንጽህቲ ድንግል። ትርሓስ ብርሃነ። ትርሓስ ወልዱ ወይስ ትርሓስ ብርሃነ? ትርሓስ ብርሃነ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባተይ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ኣጥፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ በዛ ለይቲ እዚኣ ንዓሞ። ትርሓስ ወልዱ። ኣቤት። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ እትህቦም፣ ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ። ንዓም፣ ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓሪ። ኦ ጎይታ፣ ሓቐንካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓኻ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይክትነጽገንን። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣህድኣያ ኣድሕናን እናበልኩ እጽሊ ኣለኹ። ኣሜን። ኦ ጎይታየ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብርሃንካን ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ክትመጽእ። ጸጋኻን በረኸትካን ምስጋና ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንስኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጽባሕ ጸጽባሕ፣ ሓቅነትካ ድማ ለይትን ለይትን ነዘንቱ። ኣሜን። ሃሌሉያ። ክብርን ምስጋናን ንዓኻ ይኹን። ኣሜን። ውዳሴ ስሉስ ቅዱስ ኣቦይ ሙሉጌታ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ፣ ኦ ጐይታ መሓረና። ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ ባርኸና። ኣሜን። ኦ ጐይታ ሓጢኣትና ሕደገልና። ኣበባ ሓጎስ። ኦ ጐይታ ሓጢኣትና ሕደገልና። ኦ ጐይታ በደልና ኣይትጸብጽበልና። ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ጐይታ መሓረና፣ ኦ ጐይታ ባርኸና። ኣሜን። ከምዚ እናበልና ከነመስግነካ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስት ድንግል ማርያም። ኣማኑኤል። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናይ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸውገና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነ ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎት ሃይማኖት ዓንዲት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነብስና ስለ ደድሓነና ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ኣይንዓለም። ናይ ሃይማኖት ጸሎት። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኣደ እግዚኣብሔር ጎይታ ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብእኡን ምስኡን ክብሪ ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋና ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ብምስጋና ከምዚ ኢልና ክንጽውዓካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ሕራይ፣ ህዝበ እግዚኣብሔር ከመይ ቀኒኹም? ካብቲ ዝተፈላለናሉ ግዜን ሰዓትን ክሳብ እዚ ሰዓት እዚ ብደሓነ ሰላም ዓቂቡ ንምርኻብ ዘብቅዓና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣብ ዝሓለፈ ግዜና ናይ ስልጠና ካህናት ስለ ዝነበረ ናይ ዓርቢ ጉባኤ ኣይነበረናን። ናይ ሎሚ ቅድሚ ክልተ ቅነ ካልኣይ ክፋል ቀዳማይ ካብ 1 ክሳብ 13 ዘሎ ዮሃንስ ርኢና። ቅድሚኡ ዘሎ ሰለስተ ሰሙን ከኣ ናይ ምዕራፍ 7 ትርጉሙን እቲ መንፈሳዊ መልእኽቱ ቅድስት ቤተ ክርስቲያን እንታይ እያ ትብሎ ብሓንሳብ ርኢናያ ነይርና። ከም ፍቓድ እግዚኣብሔር ሎሚ ኣብዛ ሰዓት እዚኣ ንሪኦ ኸኣ እቲ ካልኣይ ክፋል ዘሎ ኮይኑ ምስ ህይወትና ኣተሓሒዝና፣ ምስ ህይወትና ኣተሓሒዝና ብኸመይ ንሪኦ? ናቱ ከምቲ ዝበልክዎ ኣቐዲምና ናይ ሎሚ ሰለስተ ቅነ ነፍሲ ወከፍ ኣብዚ ምዕራፍ ዘሎ ትርጉም ናይዚ ኣቦና ኣበይ ቀሺ ተስፎም ሒዞሞ ነይሮም እቲ መድረኽ ማለት እዩ። ቅድሚ ክልተ ቅነ ከዓኒ እቲ ቀዳማይ ክፋል ምስ ህይወትና ኣተሓሒዝና ርኢናዮ። ዝሓለፈ ዓርቢ ጉባኤ ኣይነበረናን። ሎሚ ካብ 14 ምዕራፍ 7 ካልኣይ ንኡስ ኣርእስቲ ጎይታ የሱስ ኣብ በዓል ዳስ ከም ዝመሃረ፣ ኣብዚ በዓል ዳስ ዝመሃሮ ትምህርቲ እንታይ እንታይ ነይሩ፣ ካበይ ዝብገስ ነይሩ፣ ሎሚ እቲ ጎይታ የሱስ ክርስቶስ ዝመሃሮ ኣብ ህይወትና፣ ኣብ ህይወተይ፣ ኣብ ህይወትኩም ከመይ ንሪኦ? ነዚ ኢና ከነስተንትን ከም ፍቓድ እግዚኣብሔር። ንዓይ መንፈስ ቅዱስ ዝዛረበሉ ኣንደበት ልሳን ክትበኒ ክትጽልዩለይ፣ ንኹላህና ኸኣ ዝሰምዓ ኣእዛን፣ ሰሚዑ ዝዓቁር ልቢ፣ ዘተግብር ሕሊና ከንበና ናይ እግዚኣብሔር ቅዱስ ፍቓድ ይኹነልና። 7.2 ይብል ኣሎ፣ ሻውዓይ ምዕራፍ ማለት እዩ። ነቶም ኩሉ ግዜ ትከታተልዎ ሓድሽ ነገር ኣይኮነን። ሻውዓይ ምዕራፍ ማለት እዩ። ነጥቢ 2 ዝብል ዘሎ ካልኣይ ንኡስ ኣርእስቲ ማለት እዩ ናይቲ ምዕራፍ። እዚ ካልኣይ ንኡስ ኣርእስቲ እንታይ እዩ ዝብል? ጎይታ ኢየሱስ ኣብ በዓል ዳስ ከም ዝመሃረ። እዚ ንኡስ ኣርእስቲ እዚ ካብ ጥቕሲ 14 ክሳብ 36 ዘሎ እቲ ዝነውሐ ንኡስ ኣርእስቲ እዩ ማለት እዩ፣ ሸፊኑ ኣሎ ማለት እዩ። ስለዚ ኩሉ ግዜ ኣብዚኣ ክንሪኣ ከለና ኣበየናይ ምዕራፍ ከም ዘለና፣ ምኽንያቱ ኣብዚ ታሕቲ ምስ መጻና፣ እቶም ስክሪን ዝረኣየኩም ዘሎ፣ ኣብ ታሕቲ ምስ መጻና ቁጽሪ ጥራይ ዘሎ፣ ቁጽሪ 14። ናቱ ወንጌል ዮሃንስ ኢሉ ኣሎ። ኣብዚ የናይ ኣብ ወንጌል ዮሃንስ ምዕራፍ 7 ኣለና። ንኡስ ኣርእስቲ ካልኣይ፣ ካልኣይ ንኡስ ኣርእስቲ ካብ 14 ክሳብ 36 ናብ መወዳእታ በዚ ዘሎ ማለት እዩ። ኣብዚ ምስ መጻና ቁጽሪ ጥራይ ኣሎ ማለት እዩ። ኣብዚ ክንጠቅስ ከለና እንድሕር ምዕራፍን ቁጽርን ጥራይ መጺኡ ካብ ወንጌል ዮሃንስ እዩ ማለት እዩ ዝጥቀስ። ንኣብነት ካብ ካልኦት መጻሕፍቲ እንተኾይኑ ግን ኣብዚ ንሀለ ግብሪ ሃዋርያት ይብል ኣሎ። ኣብዚ ምስ መጻና ዘጸኣት ይብል ኣሎ። ምዕራፍን ቁጽርን እንድሕር ጸኒሕና ግን ናይዚ ወንጌል ዮሃንስ ኣብ ውሽጡ ዘሎ እዩ ማለት እዩ። ሕራይ ከም ፍቓድ እግዚኣብሔር ብሩኽ ምጅማር ይግበረልና። ኢየሱስ ኣብ ፍርቂ እቲ በዓል ናብ ቤት መቕደስ ደይቡ ይምህር ነበረ። ስለዚ ኣብ ፍርቂ ናይቲ በዓል ዝብል ፍርቂ እንታይ እዩ ዘስምዕ? ፍርቂ ለይቲ፣ ፍርቂ መዓልቲ፣ ፍርቂ ዘበን፣ ኣብ ፍርቂ እቲ ፍጻሜ ብዙሕ ግዜ ከምዚ ይብለና። ፍርቂ እንታይ የመልክት? ኣብ ዝሓለፈ ናይ ሎሚ ሳልሳይ ሰንበት ትርጉሙ ርኢና ኢና ማለት እዩ። ናብ በዓል ቤተ መቕደስ ደይቡ ይምህር ነበረ። ምኽንያቱ ጎይታ የሱስ ክርስቶስ ዘይገበሮ ኣይመሃረን። ጎይታ የሱስ ክርስቶስ ዘይመሃሮን ዘይገበሮን ከኣ ሃዋርያት ኣይሰርሕዎን። ስለዚ እዛ ግብረ ሃዋርያት ትብል ዘላ እንታይ እያ ተስምዕ? ካብቲ ቤት ማእሰርቲ እቲ መልኣኽ ኣምላኽ ምስ ኣውጾም ነቦታትና ሃዋርያት ምስ ኣውጾም ሓደ መልእኽቲ ሂብዎም። እቲ መልእኽቲ ኸኣ እንታይ እዩ? እዚ ቃል ህይወት እዚ ኣብ ቤት መቕደስ ከይድኩም መሃርዎ እዩ ዝብሎም። ቃል ቦታ ኣለዎ። ስለዚ እንድሕር መንፈስ ቅዱስ ኣብ ቤት መቕደስ ከይድኩም መሃርዎ ኢልዎም፣ ኣብ ካልእ ቦታ ከይዶም እንድሕር ምሂሮሞ፣ እሱ ይኮነን ፍቓድ እግዚኣብሔር ማለት እዩ። ስለዚ ኣብቲ ቤት ማእሰርቲ ምስ ሰኣንዎም፣ እቲ ቤት ማእሰርቲ ዕጹው እዩ ዝጸንሖም፣ ኣይተኸፍተን። ምኽንያቱ እቲ ነፍሲ ወከፍ ታሪኽ ናቱ እዩ ዘለዎ። ኣብ 16 ዘሎ እቲ ቤት ማእሰርቲ ባዕሉ ተኸፍተ፣ እቲ መሰንሰለት ባዕሉ መኺኹ ወደቐ እዩ ዝብል። ኣብዚ ግን ነቲ ቤት ማእሰርቲ ከይከፈተ እዩ እቲ መልኣኽ ኣውፂዎም ማለት እዩ። ስለዚ እቶም ዝሕልው ይሕልው፣ እቲ መፍትሕ ዕፁው፣ እቶም ሰባት መፂኦም ክምርምርዎም ንግሆ እንተኸፈትዎ ሰብ የለን ኣብኡ። ምስቶም ዘብዐኛታት ከይበኣሱ እቲ መፍትሕ ኣይተሰብረን፣ እቲ ማዕጾ ኣይተኸፍተን። ስለዚ እቲ ምስጢር ኣምላኽ ኣብዚ እዩ ማለት እዩ። ንሳቶም ክጭነቑ ከለዉ ግን ንሶም ዝመልቁ ሰባት ኣይኮኑን፣ ዝሃድሙ ሰባት ኣይኮኑን፣ ብዛዕባኦም ኣይትጨነቑ። እቶም ትደልይዎም ዘለኹ እኮ ኣብ ቤት መቕደስኩም እዮም ዝምህሩ ዘለዉ፣ ናብ ካልእ ኣይከዱን ኢሎም ነዚኦም ዝሰምዑ ማለት እዩ። ስለዚ እታ ጥቕሲ እንታይ እያ? ኣብ ቤት መቕደስ ትብል መልእኽቲ እያ ሪፈር ትገብረልና ማለት እዩ። ከነጽንዕ ከለና ንምንታይ እዚኣ መጽያ? ነዛ ናብ ቤት መቕደስ ትብል ማለት እዩ። ሕራይ ፍርቂ ለይቲ ምስ ኮነ እግዚኣብሔር ንኹሉ በኹሪ ግብጺ ካብቲ ኣብ ዝፋኑ ዝቕመጥ በኹሪ ፈርዖን ክሳዕ በኹሪ እቲ ኣብ ቤት ማእሰርቲ ዘሎ እሱር ንኹሉ በኹሪ እንስሳ ድማ ቀተለ እዩ። ስለዚ ፍርቂ ለይቲ ዝብል ከነጽንዕ ከለና ጎይታ የሱስ ክርስቶስ ፍርቂ ለይቲ እዩ ዝትንስእ። ንግሆ ኣይኮነን፣ ምሸት ኣይኮነን፣ ፍርቂ ለይቲ እዩ ዝትንስእ ማለት እዩ። ስለዚ እዚ ኣብዚ ክኸውን ከሎ እቲ ብሉይ ኪዳን ብሓድሽ ኪዳን ተገልጸት፣ ሓድሽ ኪዳን ከኣ ኣብ ብሉይ ኪዳን ተሰዊራ ነበረት። ፍርቂ ለይቲ ንዓና እንታይ እዩ ሕጂ? ኣቦና ዳዊት ኣብ ፍርቂ ለይቲ እንታይ ይገብር ነይሩ? እታ ምስ ህይወትና ነተኣሳስራ ሕጂ እቲ ታሪኻዊ ፍጻመ ኣብ ዝሓለፈ ግዜ ርኢና ኢና። እቲ ታሪኻዊ ፍጻመ ዝኾነ ናይ ብሉይ ናይ ሓዲስ ኪዳን መምህር ክትርኾ ይኽእል እዩ። እቲ ሕጂ ንሕና ከም ኣርእስቲ ሒዝናዮ ዘለና ግን ኣብ ነብሲ ወከፍና ፍርቂ ለይቲ ንዓይ፣ ንዓኻትኩም፣ ንዓኻትክን ሎሚ ፍርቂ ለይቲ እንታይ እዩ? ነቦና ዳዊት ፍርቂ ለይቲ እንታይ ነይሩ? ስለዚ ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስእ እየ። መራሕ መንግስቲ እዩ፣ ጀነራል መራሕ ኲናት እዩ፣ ሓላፍነት ስድራ ኣለዎ። ግን ኣቦና ነቲ እግዚኣብሄር ኣብ ህይወቱ ዝገበረሉ፣ ኣባጊዕ ክጓሲ ከሎ ካብ ኣፍ ተኹላን ካብ ኣፍ ድብን ከመይ ገሩ ከም ዘናገፎ፣ ካብ ኣፍ ጎልያድ ከመይ ገሩ ከም ዘናገፎ፣ ካብ ኲናት ሳኦል ከመይ ገሩ ከም ዘናገፎ፣ ካብ ኲናት ኣቤሴሎም ከመይ ገሩ ከም ዘናገፎ፣ ነዚ ኩሉ ክዝክር ፍርቂ ለይቲ ይትንስእ ነይረ ኢሉ ኣቐሚጥዎ። ቤተ ክርስቲያን ከኣ ኣብቲ ኣግብያ መጽሓፈ ጸሎትና ናይ ፍርቂ ለይቲ ጸሎት፣ ናይ ሓለዋ ጸሎት ኢላ ኣቐሚጣቶ ኣላ ማለት እዩ። ስቕ ኢሉ ኣይኮነን ተጻሒፉ ማለት እዩ። ፍርቂ ለይቲ ግና ጭራሕ ምራሕ ኮነ፣ እንሆ መርዓዊ ክትቅበላ ውጻ። ስለዚ እቲ ንጽውዓሉ ናብ ፍርዲ ንቐርበሉ ግዜ ኸኣ ፍርቂ ለይቲ ምዃኑ ኸኣ ይገልጸልና ኣሎ ማለት እዩ። ኣብኡ ኸኣ ዔላ ያዕቆብ ኣሎ። ኢየሱስ ከኣ ብምኻድ መገዲ ደኺሙ ኣብ ጥቓ እቲ ዔላ ተቐመጠ። እቲ ግዜኡ 6ይቲ ሰዓት ኣቢሉ ነበረ። ስለዚ እዛ 6ይቲ ሰዓት ኣቢሉ ዝነበረ፣ ዮሃንስ 4:6 እዩ። ኣቦታትና ሃዋርያት፣ ጎይታ ዝተሰቕለሉ ኸኣ 6ይ ሰዓት እዩ። ምናልባት ክንሪኦ ኢና ኣብቲ ስሩዕ ግዜና ኣብ ወንጌል ማርቆስ ካብ ሰዓት 3 ጀሚሩ ኢሉ ካብቲ ምድላዋት ነቲ መስቀል ዘዳለውሉ ጀሚሩ፣ ካልኦት ወንጌላውያን ግን ፍርቂ መዓልቲ ከም ዝተሰቕለ ይገልጹ ማለት እዩ። ስለዚ ኣብ ጥቕሲ ምዕራፍ 7 ጥቕሲ 14 ፍርቂ ለይቲ ኣብ ትብል ቃል ኢና ነዊሕ ግዜ ወሲድና ማለት እዩ። ጥቕሲ 15፣ ስለዚ ኣይሁድ እዝስ ከይተማሃረ ከመይ ገይሩ መጻሕፍቲ ይፈልጥ ኢሎም ተገረሙ ኢሉ። ስለዚ እታ ምግራም ምድናቕ ንብላ ክንሪኦ ኢና። ምግራምና ንእምነት፣ ምግራምና ንድሕነት እንተዘይኮይኑ፣ ከቢድ ሳዕቤን እዩ ዘለዎ። ንዓኻትኩም ዝሰምዕ ንዓይ ይሰምዕ፣ ንዓኻትኩም ዝንዕቕ ድማ ንዓይ ይንዕቕ። እቲ ንዓይ ዝንዕቕ ከኣ ነቲ ዝለኣኸኒ እዩ ዝንዕቖ እዩ። እቲ ዝተገብረ ናይ ስራሕ ተኣምራት ኣምላኽ ምዃኑ፣ ምዉታን ክትንስኡ፣ ለምጻማት ክነጽሁ፣ ዕዉራት ክርእዩ፣ ሓንካሳት ክኸዱ፣ ነዚ ግብሪ ርእዮም ክኣምኑ ዝግብኦም እንታይ ኢሎም እዮም ዘቃልልዎ ዘለዉ? ኣይተማህረን። ኣብ ትሕቲ መምህር ኮይኑ ጽሑፋት ኣይተማህረን። ስለዚ ሓደ ዘይተማህረ ሰብ፣ ሓደ መሃይም ሰብ ከመይ ገይሩ ከም ዝገብር ኣሎ ኢሎም የቃልልዎን የነኣእስዎን ነበሩ እዩ። እዚ ኸኣ ጎይታ የሱስ ክርስቶስ ይትረፍ ዶ ንዕኡስ ነቶም ንሱ ዝለኣኾም ምንዓቕ እውን ንዕኡ ምንዓቕ ምዃኑ፣ ንዕኡ ምንዓቕ ከኣ ነቲ ዝለኣኾ ኣቦ ምንዓቕ ተተሓሒዙ ዝኸይድ ምዃኑ ይገልጽ። ስለዚ እቲ ዝንዕቕ ኢሉ፣ ሕጂ እቲ ንዓና፣ እቲ ትምህርቲ ንዓና እንታይ እዩ? ስለዚ እቲ ዝንዕቕ ነቲ ንዓኻትኩም ድማ ቅዱስ መንፈሱ ዝህብ ኣምላኽ እዩ እምበር ንሰብ ኣይኮነን ዝንዕቕ ዘሎ ኢሉ። ስለዚ ንሓደ ኣገልጋሊ፣ ንሓደ ኣማኒ ምንዓቕ ነቲ ኣብ ውሽጡ ዘሎ መንፈስ ቅዱስ ምንዓቕ ምዃኑ እዩ ዝምህረና። ሰብ ክንንዕቕ ከም ዘይብልና። ሰብ ነናቱ ዝኾነ ጸጋ ኣለዎ፣ ነናቱ ዝኾነ ጻዋዒት ኣለዎ፣ ነናቱ ዝኾነ ሞያ ኣለዎ። በበቲ ሞያኡ፣ በበቲ ኩነታት ከነኽብሮ ክንድግፎ እምበር ንማንም ሰብ ክንንዕቕ ከም ዘይብልና። ምናልባት ምንዓቕ ኣብ ውሽጥና ንሓደ ሰብ ሚዛን እንህቦ እዩ፣ ዘይክርዳእና ከም ንንዕቖ እውን ዘይንፈልጥ፣ ዘይክርዳእና ይኽእል እዩ ማለት እዩ። ሕጂ ብቓል እግዚኣብሄር ምስ ረኣናዮ ግን ኣዚና ከነስተውዕለሉ ኢና። ምኽንያቱ ጎይታ የሱስ ክርስቶስ ካብዞም ንኣሽቱ ንሓደ እኳ ከይትንዕቑ ተጠንቀቑ። መላእኽቶም ኣብ ሰማያት ኩሉ ሳዕ ገጽ እቲ ኣብ ሰማይ ዘሎ ኣቦይ ይርእዩ ኣለዉ እብለኩም ኣለኹ። ካብቶም ንኣሽቱ እውን፣ ምኽንያቱ ንሕና ነቶም ንኣሽቱ ኢና ንርኢ፣ ነቶም ንኣሽቱ ዝሕልዉ መላእኽቲ ኣምላኽ ከኣ ኩሉ ግዜ ገጽ እግዚኣብሄር ይርእዩ። ኣብኣቶም ዝተገብረ ምንዓቕ ይኹን፣ ኣብኣቶም ዝተገብረ በረኸት ይኹን፣ ኣብኣቶም ዝተገብረ ግፍዒ ይኹን ከኣ ናብ እግዚኣብሄር የቕርቡ እዩ። ስመይ ኣብኡ እዩ እሞ ንሓጢኣትኩም በደልኩም ኣይክሓድግን እዩ። ስለዚ እታ ንጎይታ የሱስ ክርስቶስ ዝነዓቕዎ ትምህርቲ ኣይሁድ ስለምንታይ ንዒቖሞ ኣይኮነን። እታ መልእኽትና። ምኽንያቱ ምስ ህይወትና፣ እዚ ስብከት ኣይኮነን፣ ትምህርቲ ኣይኮነን፣ ዝገልግሎት እዚ ነቲ ቃል፣ ነቲ ህይወትና ብቃል እግዚኣብሔር ጌርና ከመይ ጌርና ንሪኦ ኣርእስትና እዚ ኮይኑ፣ ስለዚ ንማንም ሰብ ክንዕቕ ከም ዘይግባኣና ኣብዛ ምዕራፍ እዚኣ ተማሂርና ዘለና ማለት እዩ። ንሳቶም ግን ከይተፈለጦም ሰብ ይንዕቑ ዘለዉ እናመሰሎም ተላማሚዶሞ ስለ ዝጸንሑ፣ ነቲ ንሰብ ምቅላል፣ ንሰብ ምንኣኣስ ተላማሚዶሞ ስለ ዝጸንሑ፣ ንጎይታ የሱስ ክርስቶስ ከቃልልዎ እውን ንዓቶም ታራ ነገር እዩ። እንታይ ኢሎም እዮም? መጻሕፍቲ ተማሃረን፣ ሓደ መሃይም ከመይ ገሩ መጻሕፍቲ ዘይፈልጥ ከመይ ኢሉ ኢሎም ተገረሙ። ንዓና ግን ጎይታ የሱስ ክርስቶስ ቅድሚኡ መላእኽቶም ኣብ ሰማያት ኩሉ ሳዕ ገጽ እቲ ኣብ ሰማይ ዘሎ ኣቦይ ይርእዩ ኣለዉ። እቶም ሰባት ብሓሳቦም፣ በዘራርብኦም፣ ብተግባሮም ንዓና ንዑቓት ኮይኖም ክስምዑና ክእሉ እዮም። ግን ጉድለት ተለዎም ጉድለቶም ክንሕግዝ፣ ድኻም ተለዎም ድኻሞም ክንሕግዝ እምበር ንዓኣቶም ክንንዕቕ ከም ዘይግባኣና እያ ቁጽሪ 15 ትምህረና ማለት እዩ። ቁጽሪ 16፣ ሽዑ ኢየሱስ መሊሱ በሎም፣ ትምህርተይሲ ናይቲ ዝለኣኸኒ እምበር ናተይ ኣይኮነን። ምስታ ቁጽሪ 15 ኣተሓሒዝና፣ ንሕና ብቐጥታ ነቲ ንዕቕና ንብሎ፣ ኣጉዲልልና ንብሎ ኢና ክንዛረብ ንደሊ። ስለምንታይ ከም ዝገበርካ ኢና ንብል። እቲ ኣገባብ ኣመሃህራ ናይ ጎይታ የሱስ ክርስቶስ ንዓይ ምሰሉ፣ ካባይ ተምሃሩ፣ ኣርዑተይ ጽሩ ክብለና ከሎ፣ ትምህርተይሲ ናይቲ ዝለኣኸኒ እምበር ናተይ ኣይኮነን። ሓቅኹም፣ ኣነ እኮ ትምህርቲ ይብለይን፣ ከምቲ ዝበልኩሞ ናተይ ዝብሎ ትምህርቲ የብለይን፣ ግን ዝለኣኸና ኣካል ኣሎ። እዚ ዝምህሮ ዘለኹ ኸኣ ናይቲ ዝመሃረኒ እዩ። ስለዚ ኸኣ ካባኻትኩም ዘይተምሃርኩ፣ ስለዚ ኸኣ ካብ መምሃራንኩም ዘይተምሃርኩ፣ ስለዚ ኸኣ ካብ መምሃራንኩም ዘይኮንኩ ኢሉ ነቶም ክርድኡ ዝኽእሉ፣ ንኽድሕኑ ባህጊ ዘለዎም ንጹር ዝኾነ ብሱል ዝኾነ መልሲ መሊስሎም። ስለዚ ንዓና እዩ ማለት እዩ። ኩሉ ግዜ ምስ ህይወትና፣ ኣርእስትና ምስ ህይወትና ከመይ ገርና፣ ስለምንታይ ትንዕቑኒ? ስለምንታይ ኣይተማህረን ኢልኩም ንዓይ ከምዚ ትብሉኒ? ኣነ እኮ ካባኹም ንላዕሊ እፈልጥ እየ፣ ካባኹም ንላዕሊ ሞያ ኣለኒ። ከምዚ ዝመሰለ ኣተሓሳስባ እንድሕር ኣብ ህይወትና ኣልዩ፣ ቃል እግዚኣብሔር እቲ ኣብ ክርስቶስ ዝነበረ ሓሳብ ኣባኹም ከኣ ይሃሉ። ሃዋርያ ቅዱስ ጳውሎስ ናብ ፊልጵስዩስ ክጽሕፍ ከሎ፣ ምዕራፍ 2 ቁጽሪ 5፣ እቲ ኣብ ክርስቶስ ዝነበረ ኣተሓሳስባ ከኣ ኣባኻትኩም ከኣ ይሃሉ ስለ ዝበለ፣ ንሳቶም ከቃልልዎ፣ ንሳቶም ከነኣእስዎ ከለዉ፣ ጎይታ የሱስ ክርስቶስ ግን ልዙብ ዝኾነ፣ ብሱል ብዝኾነ ቃል፣ ንሕሊንኦም ክረትዕ ብዝኽእል ቃል ገይሩ መሊስሎም። ስለዚ ኸኣ እዩ ሃዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 4 ቁጽሪ 29፣ እቲ ንሰማዕቱ ንበረኸት ዝኸውን፣ ከከም ዘድልዮ ኸኣ ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ስለዚ ትምህርተይ ናይቲ ዝለኣኸኒ እዩ። ኣብ 3:31 እንታይ ርኢና ነይርና? ወንጌል ዮሃንስ ማለት እዩ። ምኽንያቱ ሽም መጽሓፍ የብልናን ኣብዚ። እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ። ካብ ምድሪ ዝኾነ ምድራዊ እዩ፣ ናይ ምድሪ እውን ይዛረብ። እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ። ስለዚ ንዮሃንስ ተቐቢሎሞ ነይሮም እንተዝኾኑ፣ ጥምቀት ዮሃንስ ብሕሊና ተቐቢሎሞ እንተዝኾኑ፣ ትምህርቲ ዮሃንስ ከኣ ንጎይታ የሱስ ክርስቶስ መፍለጦም ነይሩ። ንዮሃንስ ጥምቀቱ ስለ ዘይተቐበሉ፣ ምምጽኡ እውን ስለ ዘይተቐበሉ፣ ኣብኡ ዘጥፍእዎ ጸጋ ንጎይታ የሱስ ክርስቶስ ኣብ ምፍላጥ ከኣ ብዙሕ ምድንጋር ፈጢሩሎም። ስለዚ ዮሃንስ ብንጹር ገይሩ፣ እሱ ቅድመይ ዝነበረ እዩ፣ ንሱ ልዕሊ ኩሉ እዩ፣ ንሱ ሰማያዊ እዩ፣ ንሱ ስራኽ ኣሳእኑ ምፍታሕ ዘይክእል፣ ክፈትሕ ዘይግባኣኒ እዩ። ንሱ ብሓውን ብመንፈስ ቅዱስን እዩ ዘጥምቕ። ንሱ ኣብ ኢዱ እኽሉ ካብ ሓሰር ዝፈልየሉ መስአ ኣብ ኢዱ ኣለዎ እናበለ ጽቡቕ ገይሩ ምሂሩ እዩ። ግን ንሳቶም ኣብቲ ዋዕላ ኣይወዓሉን፣ ኣብቲ ቅዱስ ጉባኤ ኣይወዓሉን፣ ንዮሃንስ ኣይተቐበልዎን፣ ብጥምቀት ዮሃንስ እውን ንንስሓ ኣይተጠምቁን። ስለዚ ኣብቲ ቀዳማይ ዝነበረ ጸገም ናብዚ ኸኣ ሰጊሩ ማለት እዩ። እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ፣ ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እምበር፣ ብኸንቱ ናባይ ኣይምለስን እዩ። እዚ ጥቕሲ እዚ ንምንታይ እዩ ዝሕግዘና? ንምንታይ እዩ መጺኡ? ነቲ ናይ ብሉይ ኪዳን ሕጊ ኣብ ኢዶም ዝነበረ ጥቕሲ ተረዲኦሞ ነይሮም እንተዝኾኑ፣ ነዚ ዘስልጥ ቃል፣ ነዚ ዘቕንዕ ቃል፣ በለ ተኾነ ድማ ንዝብል ቃል ምስዚ ኣተሓሒዞም ክቕበልዎ ቀሊል ነይሩ። ስለዚ ነቲ ኣብ ብሉይ ኪዳን ሒዞሞ ዝነበሩ ኸኣ ኣብ ኢዶም እዮም ሒዞሞ ነይሮም እምበር ይፈልጥዎ ኣይነበሩን። የንብብዎ ማለት ይነብርሉ ኣይነበሩን እዩ። ስለዚ እቲ ጸገም ብጸገም እናተራብሐ እዩ። ስለዚ ሓድሽ ነገር ኣይኮነን። ዋላ ንጎይታ የሱስ ክርስቶስ እንተዘይተቐበልዎስ በቲ ናይ ብሉይ ኪዳን ዘሎ መጻሕፍቲ ኣብ ኢዶም ብኡ ገይሮም ከረጋግጽዎ፣ ብኡ ገይሮም ክነጽግዎን ክቕበልዎን ሓቂ ምሃለዎ፣ ብዙሕ ምተጠቕሙ ማለት እዩ። ሕራይ ቁጽሪ 17፣ ፍቓዱ ክገብር ዝደሊ እንተሎ፣ ንሱ ብዛዕባ ትምህርተይ ካብ ኣምላኽ እንተኾይኑ ወይስ ካብ ርእሰይ እንተኾይነ ዝዛረብ ዘለኹ ክፈልጥ እዩ። ፍቓዱ ክገብር ዝደሊ እንተሎ። ሕጂ ድሌት እዩ ኣቐዲሙ። እቲ ድሌት ከኣ እንታይ እዩ? ፍቓድ እግዚኣብሄር ናይ ምግባር ድሌት። ከም ፍቓድ እግዚኣብሄር ክንነብር ናይ ምንባር ድሌት። እዚ ድሌት እዚ ምስ መጸ፣ እቲ ሓይሊ፣ እቲ ጸጋ ካብኡ እዩ ዝወሃብ ማለት። ስለዚ እቲ ፍልጠት ምስ ምንታይ ተታሒዙ ዘሎ? ፍቓድ እግዚኣብሄር ክገብር ዝደሊ እንተሎ። ዝኾነ ሰብ ቴዎሎጂያን ኮይኑ ብዛዕባ ኣምላኽ፣ ብዛዕባ መጽሓፍ ቅዱስ፣ ብዛዕባ ሓድሽ ኪዳን ክፈልጥ ይኽእል እዩ። ስለዚ እቲ ሓቀኛ ፍልጠት ወዲ ኣምላኽ ንብሎ ግን እንታይ ኢሉ? ፍቓዱ ክገብር ዝደሊ እንተሎ። ንሱ ብዛዕባ ትምህርተይ ካብ ኣምላኽ እንተኾይኑ ወይስ ካብ ርእሰይ እንተኾይኑ ዝዛረብ ዘለኹ ክፈልጥ እዩ። ስለዚ ፈጺሞም ፈጺሞም ክረኽብዎ፣ እቲ ምስጢር ክበጽሕዎ ከም ዘይክእሉ እዩ። ንሳቶም ፍቓዱ ክገብሩ ድልየት የብሎምን፣ ኣብቲ እምነት እውን የለውን። ስለዚ ነቲ ሓቀኛ ፍልጠት ብዛዕባ ጎይታ የሱስ ክርስቶስ፣ ብዛዕባ ኣምላኽ፣ ክሳብ ሕጂ ኣቦታትና ዝሰቐልዎ ሓደ ሽፍታ እዩ፣ መሲሕ ብድሕሪ ሕጂ ይመጽእ ኣሎ ዝብል ናይ ኣቦታቶም ጥፍኣት ክሳብ ሕጂ ክደግምዎ ንሰምዖም ኣለና ማለት እዩ። ስለዚ ፍቓዱ ክገብር ዝደሊ ትብል ንዓይና ክንርኢ ኣብ መዝሙር 145 18 19፣ እግዚኣብሄር ንዝጽውዕዎ ኩሎም፣ ብሓቂ ንዝጽውዑ ኩሎም ቀረብኦም እዩ። ፍቓድ እቶም ዝፈርህዎ ይፍጽም፣ ኣውያቶም ይሰምዕ፣ የድሕኖም ከኣ። ኩሉ ግዜ ኣብ ጸሎት ኣቦና፣ ኣብ ሰማያት ትነብር ኣቦና፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ እንዳበልና ኢና ንጽሊ። ብፍቓድ እግዚኣብሄር፣ ከም ፍቓድ እግዚኣብሄር፣ ፍቓድ እግዚኣብሄር ይኹን፣ ንሕና እንተለና ኣምላኽ ከኣ እተፈቐዶ ኢና ንብል። ኣፍና ከምኡ እዩ ዝብል፣ ልብና ከምኡ ክብል ከኣ እግዚኣብሄር ይርድኣና። ስለዚ ፍቓድ እግዚኣብሄር ምግባር ንምንታይ ይጠቅም? ንምንታይ ኢና ኩሉ ግዜ ፍቓድ እግዚኣብሄር ይኹን፣ ከም ፍቓድ እግዚኣብሄር ክንዛረብ፣ ከም ፍቓድ እግዚኣብሄር ክንወፍር፣ ከም ፍቓድ እግዚኣብሄር ክንኣቱ? እንታይ እዩ እቲ ረብሕኡ? ኣቦና ዳዊት ጥዒምዎስ ነጊርና። ስለዚ እንታይ ኢሉ? እግዚኣብሄር ንዝጽውዕዎ ኩሎም፣ ብሓቂ ንዝጽውዕዎ ኩሎም ቀረብኦም እዩ ምስ በለ፣ ፍቓድ እቶም ዝፈርህዎ ይፍጽም። ብዙሓት ኣቦታት ከነምጽእ ንኽእል ኢና፣ ዝተዛረብዎ ክኾነሎም ከሎ ማለት እዩ። ፍቓድ እቶም ዝፈርህዎ ይፍጽም፣ ኣውያቶም ይሰምዕ፣ የድሕኖም ከኣ፣ የናግፎም ከኣ እዩ። ስለዚ እዚ ፍልጠት እዚ ካብ ርእሰይ እንተኾይኑ ዝዛረብ ዘለኹ ክፈልጥ እዩ ዝብል ዘሎ። ብዘይ እዚ ፍልጠት እዚ መንግስቲ ኣምላኽ ገጽ እግዚኣብሄር ክንርኢ ኣይንኽእልን ኢና። ኩሎም እቶም ሓሙሽተ የዕኑድ ኣገልግሎት ናይ ቤተክርስትያን ከኣ ናብዚ ፍልጠት እዚ ክንበጽሕ እዩ ማለት እዩ። እዚ ኩሉ ተማሂርና፣ እዚ ኩሉ ምሂርና፣ ኣብዚ ፍልጠት እዚ እንድሕር ዘይበጺሕና ብጣዕሚ ከቢድ ነገር እዩ። ኣብ ኤፌሶን ምዕራፍ 4 11ን 13ን፣ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ንገሊኦም ሃዋርያት፣ ንገሊኦም ነቢያት፣ ንገሊኦም ወንጌላውያን፣ ንገሊኦም ጓሶትን መምህራንን ክኾኑ ወሃበ። ስለዚ ብዙሕ ኣርእስታት እየን ዘለዋ። እታ ነዛ ጥቕሲ እዚኣ መምጽኢታ ናብ ፍልጠት ወዲ ኣምላኽ እዩ። ናብ ፍልጠት ወዲ ኣምላኽ። ኣብ ዝሓለፈ ግዜና ርኢናዮ ነይርና። ንወዲ በጀካ እቲ ኣቦ ክገልጸሉ ዝፈተወ፣ ንወዲ ዝፈልጦ የብለን፣ ፍጹም ኣምላኽ፣ ፍጹም ሰብ ምዃኑ። ነቦ ኸኣ ወልዲ እንተ ዘይገሊጽሉ፣ ነቦ ኸኣ ብሕሊና ደቂ ሰባት ክብጻሕ ኣይክእልን። ስለዚ ፍልጠት ወዲ ኣምላኽ ትብል ዘላ ጥቕሲ እያ ናብዚ፣ ነዛ ጥቕሲ እዚኣ ናብዚ ምጽያታ ማለት እዩ። ማቴዎስ 7:21፣ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማያት ዝኣቱ ኣይኮነን። ስለዚ ፍቓድ እግዚኣብሔር ከኣ መንግስቲ ኣምላኽ ምእታውን ዘይምእታውን ወሳኒ ነገር ምዃኑ ከኣ ይገልጸልና ኣሎ ማለት እዩ። ስለዚ እምነት ኣሎ፣ እምነት ጽቡቕ ግብሪ ኣሎ። ልዕሊ ኩሉ ግን ፍቓድ እቲ ኣብ ሰማይ ዘሎ ኣቦይ ዝገብር። ቁጽሪ 18፣ እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ። ምኽንያቱ መን እዩ ምስ ጎይታ ዝዛረብ ዘሎ? ብኣፍ ኣይሁድ ገይሩ መን እዩ ምስ ጎይታ የሱስ ክርስቶስ ዝከራኸር ዘሎ? ጽቡቕ ገይሩ ይፈልጥ እዩ። ነዚ ኸኣ እዩ ሰይጣን ብዝተፈላለየ ብቐረባን ብርሑቕን ክዛረበና ከሎ፣ ነቲ ድምጺ ናይ ሰይጣን ኣለሊና ንዕኡ ዝግባእ መልሲ ክንቦ እዩ ጎይታ የሱስ ክርስቶስ ዘላማምደና። እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ። እቲ ነቲ ዝለኣኾ ከኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ዓመጻ የልቦን። ነቲ ኣብ ኣይሁድ ሓዲሩ ዝዛረቦ ዘሎ መንፈስ ንዑ እዩ ዝገንሖ ዘሎ፣ ንዑ እዩ ዝምልሰሉ ዘሎ ማለት እዩ። ንሱ ካብ ርእሱ እዩ ዝዛረብ። መን እዩ ካብ ርእሱ ዝዛረብ? ካልእ ኩሉ ምንጪ እንድሕር ርኢና፣ ናይ ኩሉ ሓጢኣት ምንጪ ሰይጣን እዩ ዝበሃል። ኣቦታትና ኣዳምን ሄዋንን ተጋግዮም፣ ንመጋገይኦም ምኽንያት ግን ዲያብሎስ እዩ። እሶም ምንጪ ይኮኑ። መላእኽቲ ወዲቖም ንብል። መላእኽቲ ምዳቖም እቲ ምንጪ ናይቲ ውድቀት ዲያብሎስ እዩ። ኣቦና ኣዳም ሓሳረ መከራ በጺሕዎ፣ ምንጪ ናይቲ መበገሲ ሰይጣን እዩ ማለት እዩ። ስለዚ ኣብ ወንጌል ዮሃንስ ማለት እዩ፣ መጽሓፍ የብልናን፣ 8:40 ክብል ከሎ፣ ንስኻትኩም ካብ ትቦኹም ዲያብሎስ ኢኹም፣ እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም። ንሱ ካብ መጀመርታ ቀታል ነፍሲ እዩ። ሓቂ ኣብኡ ስለ ዘየልቦ እውን ኣብ ሓቂ ኣይጸንዕን እዩ። ሓሶት ክዛረብ ከሎ፣ ኣብዚኣ ሕጂ ካብ ርእሱ እዩ ዝዛረብ እዩ። ካብ ባዕሉ መልኣኽ ኣምላኽ ችሩብ ክኸውን ተፈጢሩ፣ ባዕሉ እዩ ናብ መልኣኽ ሰይጣን ተቐይሩ ማለት እዩ። ሓሶት ክዛረብ ከሎ ካብ ርእሱ እዩ ዝዛረብ። ስለዚ እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ። ነታ ምንጪ ምስዚኣ እንተዘየተሓሒዝናያ፣ ምስቶም ምስኡ ዝዛረቡ ዘለዉ ሰባት ወይ ምስቶም ዝከራኸርዎ ዘለዉ ሰባት ኣብኡ ተሓጺራ ትተርፍ እሞ፣ እንድሕር ዘይተረዲእናዮ ኸኣ ኣብ ህይወትና ከመይ ጌርና ከም ነተግብራ። ሰይጣን ብኣፍ ንፈትዎም፣ ብኣፍ ዝቐርቡና፣ ብኣፍ ዝጸልኡና ብዝተፈላለየ ምኽንያት ክዛረብ ይኽእል እዩ። ግን ምልላይ ጎይታ የሱስ ክርስቶስ እሱ እዩ ምሂርና። ኣብ ኣፍ ጴጥሮስ ሓዲሩ ይባልህካ እባ ደኣ፣ የድሕንካ እባ ደኣ ኣግሊሉ ክመኽሮ ክፈትን ከሎ፣ ሰይጣን ካባይ ርሓቕ ኢልዎ ማለት። ካብ ጴጥሮስ ፈልዩ ማለት እዩ። ብኣምሳለ በለስ ረገማ ለኃጢአት፣ ብኣምሳለ ጴጥሮስ ገሰጾ ለዲያብሎስ ኢሎም እዮም ኣቦታትና ኣብ ትርጓሜ ቀሚጦሞ ዘለዉ ማለት እዩ። ስለዚ ሓሶት ክዛረብ ከሎ ካብ ርእሱ እዩ ዝዛረብ። ሓሳዊ እሞ ንሓሶት እውን ኣቦኣ እዩ። መዝሙር ዳዊት፣ ሃሰት ርእሰ ዓመጻ ኢሉ። ናይ ኩሉ ዓመጻ ርእሲ፣ ሓሶት ናይ ኩሉ ዓመጻ ርእሲ ኢሉ ኣቐሚጥዎ ኣሎ። ስለዚ ኣብ ቁጽሪ 18 ክልተ ቦልድ ዝኾነ መልእኽቲ ኣለና ማለት እዩ። እቲ ነቲ ዝለኣኾ ከኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ዓመጻ የልቦን። እዚ ካብ ገዛእ ርእሱ ዝዛረብ ዲያብሎስ፣ መንፈስ ዲያብሎስ እንተኾይኑ፣ እቲ ነቲ ዝለኣኾ ከኽብር ዝደሊ ካብ መን ኢና ንመሃር? ካብ ዮሃንስ ማለት እዩ። ኣብ ምዕራፍ 3፣ 30፣ 31፣ ንሱ ክዓቢ ኣነ ግና ክንእስ ይግባእ። ካብ ቤት መቕደስ ጓቲቶም እንዳውፅዎ ከለዉ፣ ዮሃንስ ግን ንሱ ክዓቢ ኣነ ክንእስ ይግባእ። እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ። ካብ ምድሪ ዝኾነ ምድራዊ ናይ ምድሪ እውን ይዛረብ፣ እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ። ዮሃንስ መጥምቕ ኣብ ቤት ትምህርቲ ናይ ሰዱቃውያንን ናይ ሌዋውያንን ናይ ፈሪሳውያንን ኣይተማህረን። ወዲ 2 ዓመት ከሎ መልኣኽ ኣምላኽ ኣብ ብሔረ ዚፍ ን30 ዓመት ክስቶ ምሂርዎ ኣይበሃልን። ስለዚ ነቲ ዝለኣኾ መን ምዃኑ ስለ ዝፈልጥ ንሱ ክዓቢ ኣነ ግና ክንእስ እዩ። እዚ ቁጽሪ 8 ሓደ ብዛዕባ እቲ መንፈስ ዲያብሎስን ዲያብሎስ ዝጥቀመሎም ኣካላትን ከመይ ገርና ከም ነለልዮ ከም ዘለና፣ እቲ ካልኣይ ከዓ እቲ ናይ እግዚኣብሔር ዝኾነ እቲ ነቲ ዝለኣኾ ከኽብር ዝደሊ፣ ንእግዚኣብሔር ኣኽቢሩ ብኽብሪ ኣምላኽ፣ ንቓል ኣምላኽ ኣኽቢሩ ብቓል ኣምላኽ ክኸብር ዝደሊ፣ ንእግዚኣብሔር ተኣዚዙ ብእግዚኣብሔር ክኸብር ዝደሊ ግን ከም በዓል ዮሃንስ ዝመስል ኣሰኣሰር ዮሃንስ ዝሰዓቡን ምዃኑ እዚ ጥቕሲ ይገልጸልና። ቁጽሪ 16፣ ይቕሬታ፣ ቁጽሪ 19፣ ሙሴ ዶ ሕጊ ሃበኩምን እዩ? ካባኻትኩም ሓደ እኳ ነቲ ሕጊ ዝገብሮ የልቦን። ንምንታይ ደኣ ክትቀትሉኒ ትደልዩ ኣለኹም? እቲ ጉልባብ ናይቲ ክሲ እንታይ እዩ? ሓደ ካብቲ ጉልባብ ናይቲ ክሲ ሰዓር ሰንበት እዩ። ብሰንበት ሕሙማት ይፍውስ። ስለዚ ኣንጻር ሕጊ ሙሴ እዩ። ኣንጻር ሕጊ ሙሴ እንተኾይኑ ኸዓ ኣንጻር እግዚኣብሔር እዩ። እግዚኣብሔር እዩ ጥራይ ኣይኮነን ዘይኮነስ ኣንጻር እግዚኣብሔር እዩ። ስለዚ ጎይታ የሱስ ክርስቶስ ኣመላልስኡ ካብቲ ናታቶም ክርክር ብጽእ ብዝበለ ህድእ ኢሉ ንዝሰምዖ ሰብ ክርዳእን ከረድእን ዝኽእል ሓሳባት እዩ ዘምጽእ። ኩሉ ግዜ ክነስተውዕለሉ፣ ሙሴ ሕጊ ኣይሃበኩምን እዩ። ሙሴ ዶ ሕጊ ይሃበኩምን እዩ? ካባኻትኩም ሓደ እኳ ነቲ ሕጊ ዝገብሮ የልቦን። ንምንታይ ደኣ ክትቀትሉኒ ትደልዩ ኣለኹም? ንዓይ ሕጊ ስዒርካ ኢልኩም ትኸስኑ ኣለኹም። ካባኻትኩም ሕጊ ዘይሰዓረ ወይ ነዚ ሕጊ እዚ ዝፈጸሞ ዋላ ሓደ የልቦን እዩ። እዚ ሕጊ እዚ ኸኣ ካብ ሙሴ ኢኹም ተቐቢልኩሞ። ሙሴ ኸኣ ኣይትቕተል ዝብል ሕጊ ጽሒፉ ኣሎ። ንስኻትኩም ከኣ ነቲ ሕጊ ስዒርኩም፣ ነቲ ሕጊ ፍሪስኩም ኢኹም ክትቀትሉኒ ትደልዩ ዘለኹም። ኣብ ቀዳማይ ነገስት ምዕራፍ 8:46፣ እንተበደሉኻ ሰብሲ ዘይብድል የልቦን። ቅድስቲ ቤተ ክርስቲያን ኣልቦ እምሰብእ ዘኢይኤብስ ወኣልቦ እምዕፅ ዘኢይጠይስ ትብል፣ ካብ ክልተ ጥቕሲ ዝመጸ ማለት እዩ። እዚኣ ኣብ ቀዳማይ ነገስት ምዕራፍ 8:46፣ እንተበደሉኻ ሰብሲ ዘይብድል የልቦን። ኮሪኻ ድማ ንጸላኢ ኣሕሊፍካ እንተሃብካዮም እሞ፣ ናብ ርሑቕ ኮነ ወይ ናብ ቀረባ ሃገር ጸላኢ ምርኮ እንተማረኽካዮም፣ ሽዑ ምሕረትካ ዘኪርካ ምለሶም፣ ይቕረ በለሎም እዩ ዝብል እቲ ጸሎት ማለት እዩ። እቲ ኣርእስትና ግን ካባኻትኩም ሓደ እኳ ነቲ ሕጊ ዝገብሮ የልቦን ንትብል ቃል ጎይታ የሱስ ክርስቶስ ኣብ ብሉይ ኪዳን ኣብ መጽሓፎም ኣሎ። ሰብሲ ዘይብድል የልቦን። ነታ ኣብ ብሉይ ኪዳን ኣብ ኢዶም ዘላ መጽሓፍ ዘይብድል ሰብ ከም ዘየለን ደዝፈልጡ ነይሮም፣ ነቲ ዘይበደለ ጎይታ የሱስ ክርስቶስ ብገበን ኣይምኸሰስዎን። ስለዚ እስጢፋኖስ ከኣ ንስኻትኩም ነቲ ሕጊ ብኢድ መላእኽቲ ተቐቢልኩምዎስ ኣይሓለኹሞን። ዮሃንስ ሓጢኣት የብልናን እንተበልና ንርእስና ንጥብር ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመጻ ከንጽሃና እውን እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የሎን። ስለዚ እያ ኸዓ ቤተ ክርስቲያን በከመ ምሕረትከ ኣምላክነ ወኣኮ በከመ ኣበሳነ። ዜማ ስለ ዝተደልየ ኣይኮነን፣ ቀለም ስለ ዝተሳእነ ኣይኮነን። መሰረተ እምነት ናይታ ቤተ ክርስቲያን ወኣምላኽ ከም ምሕረትካ እምበር ከም በደልና፣ በደልና እናተኣመንና፣ ጉድለትና ናይ ሎማዓንቲ ብሓሳብ ይኹን ብቓል ይኹን ብተግባር ይኹን ዘጉደልናዮ እናዘከርና ኢና በከመ ምሕረትከ ኣምላክነ ወኣኮ በከመ ኣበሳነ ኢልና ንጽሊ። ቁጽሪ 20፣ እቶም ህዝቢ ኸኣ ጋኔን ኣሎካ፣ መን እዩ ክቐትለካ ዝደሊ ኢሎም መለስሉ። መንፈስ ጋኔን ዘለዎ፣ መንፈስ ርኹስ ዘለዎ፣ ዘርእዮም ምልክታት፣ ዝገብሮም ተግባራት፣ ኣብ ብሉይ ኮነ ኣብ ሓዲስ ኪዳን ብዙሕ ነገር ርኢና ኢና እዩ። ሰይጣን ከጋጊ ይደሊ እሞ፣ ምስ ረትዕዎ እቶም ቅዱሳን ነቲ ናቱ ሽም፣ ነቲ ናቱ ተግባር ክልጥፈሎም ይደሊ ማለት እዩ። ስለዚ እንታይ እዮም ዝብልዎ ዘለዉ? ጋኔን ኣሎካ ኢሎም። ኣቤት ድፍረት! እግዚኣብሔር ዘስተውዕል ኣእምሮ ይሃበና። ኣብ ዘጸኣት 23:1፣ 2፣ ንምንታይ ኢና ብዙሕ ግዜ ናብ ብሉይ ኪዳን ንኸይድ ዘለና? እዞም ምስ ጎይታ የሱስ ክርስቶስ ዝከራኸሩ ዘለዉ ሊቃነ ካህናት፣ ሰዱቃውያን፣ ፈሪሳውያን፣ ናይ ብሉይ ኪዳን መማህራንን ዓለውቲ ሕግን መራሕቲ ሃይማኖትን ብምንባሮም፣ እዚ ሕጊ ኣብ ኢዶም ኣሎ። እንታይ ኮይኖም እዮም ዘይበልዕዎ? እንታይ ኮይኖም እዮም ዘይተረድእዎ? ምስ በልና፣ ሎሚ ኸ ንሕና ነቲ ብኢድና ዘሎ ብሉይን ሓዲስን ኪዳን ሎሚ ኸ ንሕና ብኸመይ ንርድኦ፣ ብኸመይ ነንብቦ ኣለና? ናብ ህይወትና እምበር ናታቶም ታሪኽ ክንዝርዝር ስለ ዝተደልየ ኣይኮነን። ወረ ሓሶት ኣይተልዕል። ምስክር ሓሶት ክትከውን ኢልካ ኢድካ ምስ ዓማጺ ኣይተልዕል። ክፉእ ንምግባር ደድሕርቶም ብዙሓት ኣይትስዓብ። ብገለ ነገር ከኣ ደድሕርቶም ብዙሓት ዘንቢልካ ፍርዲ ንምቕናን ኣይትዛረብ። ሕጂ ጋኔን ኣለካ ክብልዎ ከለዉ፣ እዝን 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 ስራሕ ጋኔን ሰሪሕካ ክብልዎ ኣይከኣሉን እዮም። ስለዚ ጽሑፎም ግን ከምዚ እዩ ዝብል፣ ከምዚ ዝብል ጽሑፍ ግን ኣብ ኢዶም ኣለዎም። እዚ ጸርፊ እዚ ሃንደበት ዝመጽእ ኣይኮነን፣ ንዓቶም እዩ ዝመስሎም እምበር ሃንደበት ዝመጽእ ኣይኮነን። ልቢ ኣምላኽ ዳዊት ብትንቢት ርእይዎ፣ ብጎይታ የሱስ ክርስቶስ ከም ዝፍጸምሲ ብትንቢት ተዛሪብዎ እዩ። ኣብ መዝሙር ዳዊት 69 ቁጽሪ 8ን 9ን፣ "ቅንኣት ቤትካ በልዓኒ፣ ጸርፍቶም ዝጸርፉኻ እውን ኣባይ ወዲቑ እዩ እሞ፣ ነሕዋተይ ጓና ንውሉድ ኣደይ እውን ጋሻ ኮንኩ" እዩ። ስለዚ እቲ ንቤተ መቕደስ ኣብ ሰለስተ መዓልቲ ዝሃንጾ፣ ነብሱ ንኻልኦት ዘድሕን፣ ነብሱ ከድሕን ዘይክእል፣ ዓርቢ ስቕለት ጎይታ ኢየሱስ ክርስቶስ ዝተጸርፎ ጸርፊ መወዳእታ የብሉን። "ዘባእደ ያድኅን ወርእሶ ኢይክል ኣድኅኖ" እናበሉ እዮም ዝቕልዱን። "ወዲ ኣምላኽ እንተኾንካ እስከ በል ውረድ፣ ሕጂ ክንርእየካ ኢና" እናበሉ እዮም ዝቕልድሉ ነይሮም ማለት እዩ። ስለዚ እዚ ጸርፊ እዚ ንማንም ሰብ እውን፣ ንዓና ታራ ነገር ክመስለና ክእል እዩ፣ ግን ብቓል እግዚኣብሔር መሰረት ክንሪኦ፣ ጎይታ የሱስ ክርስቶስ ኣብ ኣንቀጸ ብፁዓን ወይ ትምህርቲ ኸረን ክምህር ከሎ፣ ኣብ ማቴዎስ 5:22፣ "ኣነ ገና ንሓዉ ዝቑጥዖ ዘበለ ኩሉ ክፍረዶ እዩ፣ ንሓዉ ኣታ ተኸዳን ጨርቂ ዝበሎ ድማ ኣብ መጋባእያ ክፍረዶ እዩ፣ ኣታ ዓሻ ዝብሎ እውን ንገሃነም ሓዊ ክፍረዶ እዩ ይብለኩም ኣለኹ።" እዚ እዩ ካብታ ቤተክርስትያን ዝተቐበልናዮ ወንጌል፣ እዚ ይምህረና ማለት እዩ። ንሰብ ዓሻ ኢልካ ምጽራፍ ደገ ሰማይ ይዓጹ። ዓሻ ድዩ ለባም እቲ ሰብ ብዘየገድስ፣ እንተተጸለልና ንክርስቶስ ኢና ኢሉ፣ እንተጠዓና ኸዓ ንዓኻትኩም ኢና ኢሉ ሃዋርያ ቅዱስ ጳውሎስ። ስለዚ ኣዚና ክንጥንቀቐሉ። "ወኢታልምዶ መሐላ ለኣፉከ" ይብል ሲራክ። ንመልሓስና ኣዚና ክንጥንቀቐሉ። መልሓስና ጽቡቕ ክዛረብ እንተኾይኑ ኸዓ ውሽጥና ጽቡቕ ክመልእ ኣለዎ፣ ቃል እግዚኣብሔር ክመልእ ኣለዎ። ምኽንያቱ ኣፍ ካብ ምልኣት ልቢ እዩ ዝዛረብ እዩ። ቁጽሪ 21፣ ጎይታ የሱስ ከኣ፣ "ሓደ ግብሪ ገበርኩ፣ ንስኻትኩም ድማ ኣስተንከርኩም፣ ተገረምኩም።" ኣግርሞት፣ ምስትንካር ናብ እምነት፣ ናብ ንስሓ ክበጽሕ ከሎ ጽቡቕ ነገር እዩ ማለት እዩ። ከምዚ ኣድኒቕካ፣ ዓሽዓሽ ኢልካ፣ ኣጣቒዕካ ምሕላፍ እንተኾይኑ ግን ጠቕሚ ይብሉን። ምኽንያቱ ጽሑፍ እዩ። ኣብ ኢሳያስ 29 ቁጽሪ 9፣ "ተደነቑን ተገረሙን፣ ተዓመቱን ዕሩን፣ ስኹራት እዮም፣ ግናኸ ኣይብወይንን፣ ሰንከልከል ይብሉ፣ ግናኸ ብብርቱዕ መስተ ኣይኮኑን።" ነቲ ቃል ብዘይምርድኦም፣ ኣብቲ ቃል እግዚኣብሔር፣ ኣብቲ ሕጊ ሙሴ፣ መናፍስቲ ነእምሮኦም እናጠምዘዙ ነቲ ሕጊ ከየስተውዕልዎን ከይፍጽምዎን ንልቦም የጸልምትዎ ነይሮም እዩ። ስለዚ ሓደ ግብሪ ነገርክኹም፣ ንስኻትኩም ድማ ኣስተንከርኩም። እታ ኣወንታዊ እያ ትመስል እታ ቃል። ግብሪ ተኣምራት ምስ ገበርኩ ኣመንኩም፣ ግብሪ ምስ ገበርኩም ርኢኹም፣ ተነሲሕኩም፣ ተመሊስኩም እዩ ኣወንታ ክኸውን ነይርዎ ማለት እዩ። ምግራም ግን ኣሉታ እዩ። ኣይኣመኑን፣ ኣይተነስሑን፣ ኣይተመልሱን ማለት እዩ። እቲ ትንቢት ከኣ ጽሑፍ ኣሎ ማለት እዩ። ተደነቑን ተገረሙን ተዓመቱን ዕሩን ኢሉ። ስኹራት እዮም ኢሉ። ግናኸ ኣይብወይንን። ዘይጽቡቕ እኳ እንተኾይነ ብወይኒ ምስካር ድሕሪ 24 ሰዓት ግን ክገድፈካ ክእል እዩ ማለት እዩ። ካብኡ ተማሂርካ እንተቋሪጽካዮ እቲ ምስታይ ከኣ ንኹሉ ግዜ ካብቲ ሕማም ሓዊኻ ኣላ። እዚ ስኽራን እዚ ግን በቲ ጽሑፋት ዘይምርዳእ ዝመጽእ ስኽራን እዩ ማለት እዩ። ስለዚ ኣይሁድ እዝስ ከይተማህረ ከመይ ገይሩ ጽሑፋት ይፈልጥ ኢሎም ተገረሙ። ርኢናያ ነርና ክንጅምር ከለና ተገረሙ። ምግራምና ናብ እምነትን ንስሓን ክመልሰና እንተዘይክኢሉ ሳዕቤኑ ኣዝዩ ከቢድ እዩ። ስለዚ ይግረሙ ነይሮም። ነቲ ዝገብሮ ዝነበረ ተኣምራት ክልውጥዎ ኣይከኣሉን። ነቲ ህዝቢ ኣይተገብረን ኢሎም ከእምንዎ ኣይከኣሉን፣ ክቕበልዎ ኸ ኣይከኣሉን። ስለዚ ኣብ ጭንቃት እዮም ጥራይ፣ ኣብ ናይ ጎይታ የሱስ ክርስቶስ ጥራይ ዘይኮነስ ዋላ ኣብ ደቀ መዛሙርቱ። ኣብ ግብሪ ሃዋርያት ምዕራፍ 4 ካብ 15ን 16ን ካብ ዋዕላ ከግልሱ ኣዘዝዎም እሞ ኣሉ ክንብላ ዘይኮነልና ኣብ ኢየሩሳሌም ኣብ ዝነብሩ ኩላቶም ተጋህደት ፍልጥቲ ተኣምራት ብኣቶም ተገይራ እሞ ነዞም ሰባት እዚኣቶም እንታይ ክንገብሮም ኢና ኢሎም ተመኻኸሩ። ኣሉ ንምባል ጸገም የብሎም ንሳቶም። ነቶም ዝረኣዩን ዝሰምዑን ከእምንዎም ስለ ዘይክእሉ እቲ ጸገሞም እምበር ንዓኣቶም ኣሉ ምባል፣ ምክንያቱ ደቂ ኣቦኦም እንተኮይኖም እሱ ከዓ ኣቦ ሓሶት እንተ ደኣ ኮይኑ ኣሉ ክብሎም ንዓኣቶም ታራ ነገር እዩ። ኣብዚ ከቢድዎም ዘሎ ግን እቲ ሰብኣይ ወዲ 40 ዓመት እዩ። እቲ ተኣምራት ከዓ ኣብ ቤት ጸሎቶም እዩ ተገይሩ። ኣብቲ ቤት ጸሎት ክግበር ከሎ ከዓ ንጸሎት ኢሎም ዝመጹ ንሳቶም ዝመርሕዎም ኣሽሓት ምእመናን ሪኦሞ ሰሚዖሞ እዮም። ነዚ ክልውጥዎ ኣይክእሉን እዮም። ስለዚ ኣሉ ክንብላ ዘይንኽእል ኣብ ኢየሩሳሌም ኣብ ዝነብሩ ኩላቶም ዝተጋህደት ፍልጥቲ ተኣምራት ብኣቶም ተገይራ እያ እሞ ነዞም ሰባት እዚኣቶም እንታይ ክንገብሮም ኢና ኢሎም ተመኻኸሩ። ስለዚ እዩ ንስኻትኩም ድማ ኣስተንከርኩም። ቁጽሪ 22፣ ምእንቲ እዚ ሙሴ ግዝረት ሰራዓልኩም፣ እዚ ድማ ካብ ኣቦታት እምበር ካብ ሙሴ ኣይኮነን፣ ንሰብ ብሰንበት ትገዝርዎ ኣለኹም። ሕጊ ግዝረት ብሙሴ እዩ ተዋሂቡ፣ ስርዓት ግዝረት ግና በቦና ኣብርሃም እዩ ተሰሪዑ። ስለዚ ኣቦና ሙሴ፣ ኣቦና ሙሴ ክብልዎ ከለዉ እቲ ታሪኽ ክፈልጡ ምእንቲ፣ ኣመጻጽኣ ናይቲ ታሪኽ፣ መበቆል ናይቲ ታሪኽ ክፈልጡ ምእንቲ፣ ፈላጣት ኢና ኢሎም እንዲዮም ዝምክሑ፣ ነቲ ታሪኽ ክፈልጡ ምእንቲ መገዲ የርእዮም ኣሎ። ምእንቲ እዚ ሙሴ ግዝረት ሰራዓልኩም፣ እዚ ካብ ኣቦታት እምበር ካብ ሙሴ ኣይኮነን። ንሰብ ብሰንበት ትገዝርዎ ኣለኹም። እቲ ግዝረት ክትስራዕ ከሎ ሊቀ ነቢያት ሙሴ ኣይተወልደን ኣይተፈጥረን ኣሎ ማለት እዩ። ኣብ ዘፍጥረት 17:10 እታ ኣብ መንጎይን ኣብ መንጎኻን ብድሕሬኻ ድማ ኣብ ዘርእኻ ዘሎ እሞ ንስኻትኩም ክትሕልዎ ኪዳን እዚ እዩ፣ ኣባኻትኩም ተባዕታይ ዘበለ ኩሉ ይገዘር። ስለዚ እዚ ንሙሴ ኣቦ ቦና ኣብርሃም ዝተሰርዐ ስርዓት ኣብ ሕጊ ሙሴ ኣብ ለዋውያን ከዓ ግቡእ ቦትኡ ሒዙ ማለት እዩ። ዘለዋውያን 12 ካብ 1 ክሳብ 3፣ እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ከምዚ ኢልካ ተዛረቦም፣ ሰበይቲ እንተጠነሰት ወዲ ከዓ እንተወለደት ሸውዓተ መዓልቲ ትርከስ፣ ከምቲ ብመዓልታት ሕማም ጻግናኣ ትርከስ፣ ብሳምነይቲ መዓልቲ ድማ ዕልቦኡ ይገዘር። እዚ ውሉድ ኣምላኽ ዘብሎም ኣብ ብሉይ ኪዳን ውሉድ ኣምላኽ ክኾኑ በዚ ግዝረት እዚ ክሓልፉ ነይርዎም። እዚ ግዝረት እዚ ግን ነቲ ኣብ ውሽጢ ልቢ ዝግበር ግዝረት ማለት ንሓጢኣት ኣብ ምፍንፋን፣ ንጣዖት ኣብ ምፍንፋን፣ ንግብሪ ኣህዛብ ንምጽያፍ ደኣ እምበር ዕልቦ ስጋኻ ገዚርካ ዕልቦ ልቡኻ ከይተገዝረ ስራሕ ኣህዛብ ንምግባር ኣይነበረን። ስለዚ ሊቀ ነቢያት ሙሴ ኣብ ዘዳግም 10:16 እምበኣርሲ ንስኻትኩም ዕልቦ ልብኹም ግዘሩ፣ ክሳድኩም ደጊም ኣይተትርሩ። እስጢፋኖስ እቲ መንእሰይ ዲያቆን ከዓ ልብኹምን ኣእዛንኩምን ዘይተገዝረ ተረርቲ ክሳድ ኢሉ ይገኒሕዎም፣ ገሲጽዎም። እንተዝጥቀምሉ ክንደይ ሰናይ ነገር ነይሩ፣ ግን ክጥቀምሉ ኣይተኸኣሉን። ቁጽሪ 23፣ እቲ ሕጊ ብሙሴ ምእንቲ ከይፈርሲ ሰብ ብሰንበት ክግዘር ካብ ኮነ፣ ኣነ ንሰብ ኩሉ እንትንኡ ብሰንበት እንተ ኣሕወኽዎ ደኣ ስለምንታይ ትኹርያለይ ኣለኹም? ኩሉ ግዜ ንምንታይ እዩ ሓደ ሓደ ግዜ ዘቀባጥር ዘሎ ይመስለና ጎይታ የሱስ ክርስቶስ? በቲ ቃል ግን፣ ነቲ ዘምጽዎ ቃል ግን በቲ ልኡም ቃል ገይሩ ይረትዖም ነይሩ። እቲ ሕጊ ሙሴ ምእንቲ ከይፈርስሲ ሰብ ብሰንበት ክግዘር ካብ ኮነ፣ እንድሕር ልክዕ እቲ ቆልዓ ብመደብ ኣምላኽ እዩ ዝውለድ፣ ልክዕ 8 መዓልቲ ሰንበት እንድሕር ኮይኑ፣ ነቲ ሕጊ ግዝረት ንምፍጻም ብሰንበት እዮም ዝገዝርዎ ነቲ ሕፃን። ጎይታ የሱስ ክርስቶስ ነቲ ብሰንበት ኣሕዊኻ ሰንበት ስዒርካ ኢሎም ዝኸስዎ ዘለዉ፣ ምስቱ ንሳቶም ዝገብርዎ ኣተሓሒዞም ክርድእዎ እሞ፣ ነቲ ገበን ፈጺምካ ዝብልዎ ዘለዉ ገበን ከም ዘይፈጸመ ክኣምኑ፣ ወዲ ኣምላኽ ኣይኮንካን ዝብልዎ ዘለዉ ከዓ ወዲ ኣምላኽ ኮይኖም ኣሚኖም ብኡ ክድሕኑ እዩ እቲ ኩሉ ጻዕርታት ዝገብረሎም። ኣነ ንሰብ ኩለንትንኡ ብሰንበት እንተኣሕወኽዎ ደኣ ስለምንታይ ትኹርዩለይ ኣለኹም? ማርቆስ 2:27፣ ብሰንበት፣ ሰንበት ደኣ ምእንቲ ሰብ ዝተፈጥረት እምበር ሰብሲ ምእንቲ ሰብ ኣይኮነን። እምበኣርከ ወዲ ሰብ ድማ ጎይታ ሰንበት እዩ በሎም። ማቴዎስ 12:12፣ ካብ በጊዕሲ ሰብ ዶ ግዳ ኣዝዩ ኣይበልጽን? እምበኣርሲ ብሰንበት ጽቡቕ ምግባር ጽቡቕ እዩ ኢሉ። ማርቆስ 3:4፣ ንሱ ድማ ብሰንበትሲ ጽቡቕ ምግባር ዶ ወይስ ክፉእ ምግባር፣ ምድሓን ነፍሲ ዶ ወይ ምቕታል ይግባእ በሎም። ንሳቶም ግና ኣጽቀጡ እዩ። ክማጎትዎ ኣይከኣሉን። ተረቲዕና ኢሎም ከዓ ተሰማ ኢሎም ክንስሑ ኣይከኣሉን። ካብዚ ከምዚ ይሰውረና። ስለዚ ነፍሲ ወከፍ ቃል ምስ ህይወትና ምስ ናብራና እናተሓሓዝና ክንሪኦ እሞ ንበረኸት ክኾነልና ናይ እግዚኣብሔር ቅዱስ ፈቓድ ይኹነልና። ጽን ኢልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ሕጂ ናይ ጉባኤ ግዜና ኣኺሉ ኣሎ። ኩሉ ግዜ ናይ ሎምን ናይ ትማልን ጌጋ ጽባሕ ከይድገም፣ ናትኩም መእረምታ፣ ናትኩም ነቐፌታ ንቕበል ምዃንና፣ ከምኡ እውን ብዙሓት ሰብ ሞያ ይርኢ ስለ ዘለኹ መስመር፣ እቶም ሞያ ዘለኩም ኣብዚ ርእስቲ ተወሳኺ ንጉባኤ ይጠቅም እዩ ትብልዎ ሕቶን ርእይቶን፣ እዚ ኩሉ ናይ ጉባኤ ግዜ እዩ። እዚ መድረኽ ናብ ጉባኤ የሰጋግሮ ኣለኹ። ሕራይ፣ ቃለ ህይወት የስምዓልና ኣቦና። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ሰላም፣ ከመይ ኣለኹም? ቃለ ህይወት የስምዐና። ኣሜን። ንኹላህና ቃለ ህይወት የስምዓልና። ሃረገወይን። ኣሜን፣ ኣሜን። መጀመርያ እታ ቅድሚ ሕቶይ ይቕረታ ክሓትት፣ ዝሓለፈ መዓስ ነይሩ? ሰሉስ ሓቀይ? እወ፣ እወ። ኣኼባ ነይሩኒ እሞ ኢንፎርም ከይገበርኩኹም ምውፃእ ናይ ብሓቂ ብጣዕሚ ይቕረታ ግበረለይ ኩልኹም ኣብዚ ዘለኹም። ኔክስት ታይም ተማሂረላ ኣለኹ ከምኡ ክገብር ከም ዘይብለይ እሞ ይቕረታ ግበሩለይ። እታ ሕቶይ ከዓኒ እታ ቁፅሪ 22 ዘላ፣ ንሰብ ብሰንበት ትገዝርዎ ኣለኹም ትብልሲ ኣይተረድአትንን ናብኣ። ጽቡቕ። ኣብታ ናይ ይቕሬታ ኣቦና ዓንተቦይ ሚት ነይራ። ኣጋይሽ ስለ ዝነበርዎም ኣገልግሎት ልክዕ ኣብቲ ሰዓትና ዘይምጅማርና ይቕሬታ ይብሉ ኣለዉ ኣቦና ንብል ኣለና ኢሎም እዮም ዓንተቦይ። ክንጅምር ከለና ግን ሚት ስለ ዝነበረት ኣይተሰምዐትን ማለት እዩ። ሕራይ ናብታ ሕቶ ክንከይድ፣ እዚኣ ቁፅሪ 22 እዚኣ ይረአ ደሎ እዚ ስክሪን? እወ። ምእንቲ እዚ ሙሴ ግዝረት ሰረዓልኩም ኢሉ። እዚ ድማ ካብ ኣቦታት እዩ እምበር ካብ ሙሴ ኣይኮነን። ንሰብ ብሰንበት ትገዝርዎ ኣለኹም። እታ ጎይታ የሱስ ክርስቶስ ዝተኸሰላ ክሲ ብሰንበት ሰብ የሕዊኻ ትብል እያ። ብሰንበት ሕሙማት ፈዊስካ፣ ብሰንበት ለምጻማት ኣንጺህካ፣ ብሰንበት ነቲ ሕሙም ምሕዋይ ጥራይ ከይኣኽለካ ዓራትካ ኣልዒልካ ኺድ ኢልካ በዓል ከም ዝደፍር ገይርካዮ። እቲ ዝተኸሰሰሉ ክሲ እዚ እዩ ነይሩ ማለት እዩ። ስለዚ እንታይ ይብሎም ኣሎ? ኣብ ሕጊ ሙሴ ልክዕ ህፃን ኣብ 8 መዓልቲ ክግዘር ኣለዎ። ሰንበት እንድሕር ተወሊዱ እቲ ሰብ ካብ ሰንበት ናብ ሰንበት 8 እዩ ማለት እዩ። ስለዚ እቲ ሕጊ ከይሰዓር ምእንቲ ሰንበት እዮም ዝገዝርዎ ማለት እዩ። ሰንበት እንድሕር ክገዝርዎ ኮይኖም ከዓኒ ብዙሕ ነገር እዩ ማለት እዩ። ላማ ካራ ክጥቀሙ እዮም፣ ደም ክፈስስ እዩ፣ ብዙሕ ነገር ክኸውን እዩ ማለት እዩ። ሕጂ እስኻትኩም ሕጊ እግዚኣብሔር ከይፈርስ ብዕለተ ሰንበት ክትገዝሩ ከለኹም፣ ደም ከተውፅኡ ከለኹም፣ መላፂ ክትሕዙ ከለኹም ሲ እዚ ኸ ደኣ ኣብ ሰንበት ምስዓር ዶ ኣይኮነን? እዚ ከም ሕጊ እንድሕር ንሰንበት ዘየርክሳ ኮይኑ ኣነ ብሰንበት ሕሙም እንተሕወኹ ኸ ሓጢኣት ድዩ? ብሰንበት ካብ ማልኩም ኣድግኹም ማልኩም ጥሪትኩም ኣብ ጉድጓድ እንተወዲቑኩም እንታይ ትገብርዎ ኢሉ ነውፅኦ ኢሎሞ። እሞ ሰብ ዶ ይዓቢ ዋላ በጊዕ? ሕጂ ኣብታ ናይ እታ ሕጊ ሙሴ ግን ልክዕ ካብ 8 መዓልቲ ክሓልፍ ስለ ዘይብሉ ኣብ ዕለተ ሰንበት ሕፃናት ይገዝሩ ነይሮም። እቶም ሰንበት ስዒርካ ኢሎም ንጎይታ ኢየሱስ ክርስቶስ ዝኸስዎ ዝነበሩ ማለት እዩ። ሕጂ ምስኡ ኣተሓሒዙ ክርድእዎ ምእንቲ ብሰንበት ምግዛር ሓጢኣት እዩ ኣይኮነን ዝብሎም ዘሎ። ሕጊ ኮይኑኩም ብሰንበት ካብ ገዘርኩም እሞ ሓጢኣት ካብ ዘይኮነኩም ኣነ ብሰንበት እንተሕወኹ ደኣ ከመይ ኢሉ ጌጋ ትብሉኒ? ከመይ ጌርኩም ኢኹም ሓጢኣት ትብልዎ ዘለኹም ኢሉ ንኣእምሮኦም ከንብቡ እዩ ዝዛረቦም ዘሎ ማለት እዩ። ቃል ህይወት ጽቡቅ ጌርኩም ተረዲኣትኒ። ሕራይ፣ ሕራይ፣ ንኩላህና ቃለ ህይወት የስምዓልና። ኣቦና ኣሜን። ሓውና መረጌታ ህይወትየ፣ ከመይ ኣለኹም? ሕራይ ህይወት ሓብትና፣ ደሓን ዶ ኣለኹም? እግዚኣብሔር ይመስገን። ምስግና። ኣነ ከዓ ሕቶ ዘላትኒ ሲ እዚኣ ቁፅሪ 7 ስጋዕ መጨረሽታ የንብባ ነይረ። እዚ ሰዓት ኣብዚ ኣጋምሸት ሎማዓንቲ ሲ ኣብ ቁፅሪ 20 እቶም ህዝቢ ከዓ ጋኒን ኣሎካ፣ መን እዩ ክቐትለካ ዝደሊ ኢሎም መለሰሉ። ሕጂ ኣብቲ ኣብ ማቴዎስ ከዓ ረኺበ፣ ኣብ ማርቆስ 3:21 22 ሲ ኣዝማዱ ምስ ሰምዑ ተጸሊሉ ኢሎምዎ ነበሩ እሞ ክሕዝዎ መጹ። ካብ ኢየሩሳሌም ዝወርዱ ጸሓፍቲ ድማ ብኤልዛቤል ኣለዎ፣ ነጋንንቲ ብሓለቓ ኣጋንንቲ እዮም ዘውፅኦም ዘሎ በሉ። እንታይ እታ ብኤልዛቤል? ምስታ ናይ ቁፅሪ ጋንንቲ ሲ ቁሩብ ተይ ከተብርሁለይ ኣይፈልጣን እየ። እወ፣ እዚ ብኤል ዜቡል ዝብል ናይ ሓለቓ ጭፍራ ጋንንቲ እዩ ማለት እዩ። ኣብ ብሉይ ኪዳን፣ ኣብ ካልኣይ መጽሓፍ ነገስቲ እንድሕር ርኢናዮ ሲ ወዲ ኣክኣብ ምስ ሓመመ ናብ በዓል ዔቅሮን ኣምላኽ ዜቡብ ሕተቱለይ ኢሉ እዩ ዝልእኮም። ናብ በዓል ዔቅሮን ዜቡብ ኣምላኽ ዔቅሮን ክትሓትት ትኸይድ ሲ ኣብ እስራኤል ኣምላኽ ዶ የለን እዩ? ስለዚ ካብቲ ወዲቕካዮ ዘለኻ፣ ሓሚምካዮ ዘለኻ ኣይትትስእን ኢኻ። ብዝኾነ እታ ብኤል ዜቡል ትብል ግን ናይ ጭፍራ ኣጋንንቲ፣ ብርኹሳት መናፍስቲ ዝምርሑ ሰባት ዝፍጽምዎ ኣምልኾ ጭፍራ ኣጋንንቲ እዩ። ኩሎም እዞም ናይ ቴዎሎጂ ዝተማሃሩ ኣቦታትናን ኣሕዋትናን ኣብዚ መስመር ኣለዉ። መምህር ተኽሉ እውን ምሳና ኣብዚ መስመር ስለ ዘለዉ መወከሲ ተጠቒሞም ካብቲ ሒዞሞ ዘለዉ እታ ቃል ብቓል ብኤል ዜቡል ትብል እንታይ ማለት እያ ክሕግዙኒ ናብ መምህር ተኽሉ ከሳግረኩም እየ። ሕራይ፣ መምህር ተኽሉ እንተመሊሶማ ጽቡቕ፣ እንተዘይመሊሶም ኸዓ ኣብ ዝመጽእ ግዜ ናብ መወከሲ ርኢና። ብሓፈሻ ግን ብኤል ዘቡል ብሓለቓ ኣጋንንቲ ኣብኣ እውን መሊስዋ ኣሎ። ብኤል ዘቡል ማለት ብሓለቓ ኣጋንንቲ ብሰይጣን ማለት እዩ፣ ቃል ብቓላ ማለት እዩ። ቴንክ ዩ። ቃል ህይወት የስምዓልና ተረዲኣ። ኣሜን ኣሜን። ስለዚ ከመይ ጌርኩም ከም ትሰምዑ ተጠንቀቑ እንድዩ። ኣዝማዱ ተጸሊሉ እዩ ምስ በልዎምስ እንታይ ገይሩ ክብሉ ይግብኦም ነይሩ ማለት እዩ። እቶም ወርቃዊ ሕቶታት ዘለዉ ዋላ ብዓለም ደረጃ ካብ ሓሶትን ካብ ሓደጋን ዘድሕኑናሲ ቤተሰብኩም ተጸሊሉ ምስ በልዎም ከይዶም ኣሲሮም ከምጽዎ እዮም ከይዶም። ነቶም ከምኡ ዝበልዎም ግን ዋ እንታይ ገይሩ፣ እንታይ ተዛሪቡ፣ ናይ ጽሉላል ምልክትሲ እስኪ ንገሩና ኢሎም ግን ጽን ክብሉ ነይርዎም ማለት እዩ። ሓቂ ክትፈልጥሲ ልመድ፣ ጽን ልመድ ይብሉ ኣቦታትና። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልእ እቲ ግዜና ንጠቐመሉ። ኣነ ኣቦና እንድሕር ኣብዚ ናይ ዝሓለፈት ኣብታ ኣቦና ቀሺ ኣሜን ተስፎም ክገልጹልና ከለውሲ ኣብታ 7 ቁጽሪ 13 ኣላትኒ ክትጸንሕ ዶ? ሓራይ ኣይከኣልኩን፣ ግዜ ኣኺሉ። ሓራይ ክንርኢ እሞ እንድሕር እሺ። ኢዶም ዘለዓሉ ወይ ዝጸሓፉ እንተ ደኣ ሃልዮም መምህር ኣለና። ዝመጸ ሕቶታት ኣሎ። ሓራይ ቀጽሊ ህይወት ሓብትና። ሰምዕኒ ኣለኺ ህይወታ? ሄሎ ህይወት ኣለኺ መስመር? እወ ይሰምዓኩም ኣለኹ። ሶሪ፣ ክስታይ ገይረያ ጸኒሐ፣ ሚት ገይረያ ጸኒሐ። ኦኬ። እታ 13 ሲ ንኣይሁዳ ስለ ዝፈርሑ ግን ብዛዕባኡ ኣግሂዱ እተዛረበ የልቦን። ሕጂ እዚኣ ሲ ከምቲ ኩሉ ግዜ ትምህሩና ሲ ዝኾነ ነገር ኣስተንትንዎ ምስቲ ናትኩም ናብራ እንዲኹም ትብሉና። ሕጂ ነዚኣ ከንብባ ከለኹ ሲ ኣብዚ እዋን ዘለናዮ ሕጂ እታ ምፍራሕ ነብል ኣለና። ኣብዚ ናህና ዋላ ብሃገርና ገለስ ንኣምላክ እንድንፈርሕ ንሰብ ንፈርሕ። ብከምኣ ገይረ ተሓሒዘያ ሕጂ ንምሳሌ ኣብ እንተኣሽሙ እየን እንዳንበብኳ ከለኹ ሲ ኣብዚኣ ጽሒፈያ ኣለኹ። እወ ኣብ ዮሃንስ 7:13 ብዛዕባ ፍርሓት ይብል እዩ። ኣብ ዮሃንስ 9:22 እውን እታ 13 ኣይሁድ ዝፈርሑ ብዛዕባ ፈሪሖም ስኒ እንተኣሽሙ ንዮሴፍ ወዲ መዛሙርቲ ከሎ እውን ሲ ተሓቢኡ ንፒላጦስ ስጋ ክወስድ ደልዩ ስለ ዝፈርሐ ተሓቢኡ እዩ ከይድዎ። ፕላስ ኣብ ናይ ዮሃንስ ከዓ ቁፅሪ ምዕራፍ 9:22 ከዓ እቲ ዕውር ክሕውዮ ከሎ እቶም ስድርኡ ኣይሁዳ ክስታይ ስለ ዝበሉ ብኢየሱስ ክርስቶስ እንድሕር ሰብ ሽም ኣልዒሉስ ሕጊ ሕሊፎም ነይሮም ቤተክርስትያን ንኸይመፅእ ንኸይኣትዉ። ብኡ ስለ ዝፈርሑ እውን እንዳፈለጡ ከለዉ ንዕኡ ሕተትዎ ኢሎም። ከምኡ እውን ኣብ ዮሃንስ 20:19 እውን ኣሎ ደቂ መዛሙርቱ ኩሎም ድሕርቲ ሰሙን ምስ ዓረገስ ገዛ ሸጊጦም ይሁዳ ከይርእይዎም። ሕጂ ግን ኢየሱስ ግን መፂዎም ተዓፅዩ ከሎ። ሕጂ ንሕና እውን እዚኣሲ ብሕልፊ ኣብዚ ዘለናዮ ግዜ ሲ ንኣምላኽ ክንፈርሕ ደኣ እምበር ንህዝቢ ክንፈርሕ ከም ዘይብልና ገይራ ተረዲኣትኒ እሞ ንባብላት ተተጋግየ ከዓ ቁርብተይ ከተብርሁለይ። ፅቡቅ ኣለኺ ህይወት ሓብትና። እታ 7:13 ኣብዚ ስክሪን እውን ኣምፅያ ኣለኹ፣ ትረአ ትህሉ ትኸውን። ብሓፈሻ እቲ ምፍራሕ ዝብል ቃል እታ ናይ ዮሴፍን ናይ ደቀ መዛሙርትን ግን ፍልይ ዝበለ ምስጢር ኣለዎ ማለት እዩ ንኣንፊ መገድና። ኦኬ። ምክንያቱ ዮሴፍ ተባዕ እዩ ዝብሎ ማለት እዩ። ተባዕ እንዳበልካዮ ፈራሕ ክትብሎ፣ ፈራሕ እንዳበልካዮ ተባዕ ክትብሎ ከዓ ይጋራጮ እዩ ማለት እዩ። ሰብኣይ በዓላት ኣርማትያስ ጻድቕ ሰብኣይ ተባዕ ንኣይሁድ ስለ ዝፈርሐ ብሕቡእ ወደ መዝሙር ክርስቶስ ዝነበረ ይብል ማለት እዩ። ሕጂ ምስጢር ናይ ዮሴፍ ንኣይሁድ ዝፈርሕ እንተ ዝኸውን ነይሩ፣ ዓርቢ ስቕለት ደቀ መዛሙርቲ ሃዲሞም ከለዉ፣ ንሱ ግን ብትብዓት ኣብ ጲላጦስ ከይዱ ስጋ ጎይትኡ ኣይመውረደን ኣይምገነዘን ማለት እዩ። ስለዚ እታ ናይ ወደ መዝሙር፣ ብሕቡእ ወደ መዝሙር ምዃኑ እንድሕር ብግሁድ ኮይኑ፣ ኣይሁድ ንስጋ የሱስ ክርስቶስ ከውርድን ክቐብርን ኣይክፈቕድሉን እዮም ማለት እዩ። ጎይታ የሱስ ክርስቶስ ከኣ ብግቡእ ክቕበር፣ ናይ ጲላጦስን ናይ ጸሓፍትን ፈሪሳውያንን ማሕተም ክግበሮ ኣለዎ፣ እቲ መቓብር ብግቡእ ተሲኡ ክትስእ እንተኾይኑ ማለት እዩ። ሕጂ እታ ናይ ዮሴፍ ብሕቡእ ወደ መዝሙር ምዃን ምስጢር ኣምላኽ ነይሩ። ኣብ ዓርቢ ስቕለት፣ ኣብ ግንዘት ጎይታ፣ ኣብ መቓብር ጎይታ ንኽሳተፍ። ምኽንያቱ እቲ መቓብር ንባዕሉ ብከውሒ እናነደለ፣ እናነደለ ንዑ ኢሉ ዘዳለዎ መቓብር ኣብኡ ጎይታ የሱስ ክርስቶስ ተቐቢሩ ማለት እዩ። ስለዚ እታ ናይ ዮሴፍ ምፍራሕ ምስጢር ዘለዋ ምፍራሕ እያ ማለት እዩ። ኦኬ። ምስዚ ታራ ምፍራሕ ትተሓሓዝ ኣይኮነትን ማለት እዩ። እታ ናይ ሃዋርያት ከኣ ጎይታ መምርሒ ሂብዎም እዩ። ካብ ላዕሊ ሓይሊ ክሳብ ትቕበሉ ካብ ኢየሩሳሌም ኣይትጽኡ ኢሉ መምርሒ ሂብዎም እዩ ማለት እዩ። ስለዚ ነታ መምርሒ እዮም ኣተግቢሮም። ግን እታ ቃል ከምታ ዝበልክያ ንኣይሁድ ስለ ዝፈርሑ ኣብ ገዛ ተዓጽዮም ከለዉ ትብል ኣላ ማለት እዩ። ስለዚ ነቲ ንጎይታ ቃል ምኽባር፣ ነቲ ኩነታት፣ ነቲ ሒዝካዮ ዘለኻ ዕላማ የብጽሕ እምበር ዝዕንቅፍ ኣይኮነን። ስለዚ እዚአን ክልቲአን ፍርሓት እዚአን ምስጢር ኣለወን ማለት እዩ። ኦኬ። Thank you። ስለዚ ናብቲ ኣርእስትና ንምጻእ ማለት እዩ። እሺ። ንኣይሁድ ስለ ዝፈርሑ ግና ብዛዕባኡ ኣግሂዱ ኣሚኖም እዮም። ኣይሁድ እንታይ እዮም ውዕል ውዒሎም ነይሮም? ንሱ ክርስቶስ እዩ። ንሱ ሓቀኛ መምህር እዩ። ንሱ ናይ ኣምላኽ ሰብ እዩ ኢሉ ብዛዕባኡ ጽቡቕ ምስክር ዝመስከረ ዘበለ ኣብ ቤት ጸሎት ንኸይሕወስ ምስኦም እዮም። ንሳ እያ እታ ዓቕሞም፣ ካልእ ክገብሩ ይክእሉን እዮም። ዘይትጠቅም እያ እታ መፍርሖም ማለት። ክእሰሩ ኣይክእሉ፣ ርስቲ ክለቁ ይክእሉ፣ ገዛ ክለቁ ይክእሉ። ምኽንያቱ ሮማውያን እዮም ዝገዝእዎም ዘለዉ። ሊቃነ ካህናት እታ ክገብርዋ ዝኽእሉ ነታ ቤተ መቕደስ፣ ነታ ምኩራብ እዮም ዘመሓድሩ፣ ኣብኣ ጥራይ እዮም እታ ስልጣኖም ማለት እዩ። ብቐንዱ ነቲ ቅድስተ ቅዱሳን ዝኾነ ጎይታ ረኺቦም ከለዉ፣ ቤት ጸሎት ምኩራብ ኣይሁድ እንተተረፎም እውን ዝጠቅም ነገር ኣይነበረን። ግን ክሳብ ክንደይ ከምቲ ዝበልክዮ እቲ ፍርሒ ክሳብ ክንደይ ከም ዝሃሲ፣ ክሳብ ክንደይ ካብ በረኸት ከም ዘጥፍእ፣ ንሰብ ምፍራሕ ኣብ መፈንጠራ የእቱ፣ ብእግዚኣብሔር ዝእመን ግና ኣብ ደሓን ይነብር። ናብታ ርእስትና መጺና ኣለና ሕጂ ማለት እዩ። ንኣምላኽ እምበር ንሰብ ክንፈርሕ ከም ዘይብልና። ስለዚ ኸኣ እዩ ንሓቂ ዓድጋ እሞ ኣይትሽጣ፣ ንጥበብን ንተግሳጽን ኣእምሮን ከኣ ኣይትሽጠን። ንሓቂ ጎይታ የሱስ ክርስቶስ ብቐንዱ ኣብ ማቴዎስ ይረአ እንተልዩ እዚ ስክሪን ናተይ፣ እወ። ኣብ 10:28 ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዚኹም ፍርህዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርህዎም። እሳቶም እንታይ የፍርሕዎም? ኣብ ቤት ጸሎት ምስታፍ ከይክልከልዎም፣ ኣብቲ ምኩራብ ቀዳመ ቀዳም ኣምልኾ ምፍጻም ከይክልእዎም እዮም። ኣምላኽ ዘይብሉ ኣምልኾ እውን ኣምልኾ ኣይኮነን፣ ንዖም እዩ ኣምልኾ። እዚ ጥራይ ዘይኮነ፣ ዋላ ህይወት ዝሓትት እንተኾነ ኢሉ ጎይታ የሱስ ክርስቶስ ግን ኣብ መሰልካ ጥቕሚ ትብሎ፣ ዝረብሓ ኣለዎ ትብሎ ረብሓታት ጥራይ ዘይኮነስ፣ ህይወት እውን ዝሓትት እንተኾነ፣ ህይወት ደኣ ክፈሉ እምበር፣ ንህይወት ከይትሞቱ ክብሉ ንፈጣሪኹም ነቲ ዋና ህይወትኩም ዝኾነ ኣምላኽ ኣይትኽሓዱ ኢሉ ኣጸቢቑ ጎይታ የሱስ ክርስቶስ ኣስሚርላ እዩ ማለት እዩ። ሰብከ በጃ ነፍሱስ እንታይ ምሃበ? ስለዚ ኢሉ፣ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ ምፍራሕ ጥራይ ኣይኮነን። እቲ ክንብሎ ዝግብኣና፣ እሞ ኣብ ቅድሚ በዓል ክስቶ ዶ፣ እሞ በዓል ክስቶ ኸ እንታይ ክብላኒ፣ እሞ በዓል ክስቶ ኸ ትብል፣ ንሰብ ከተኽብር ንቓል ኣምላኽ ምሕሳር እውን ንባዕሉ ኣብዚ ዘማውን ሓጥእን ወለዶ ብቓለይን ብኣይን ዝሓፈረ ወዲ ሰብ ድማ ብግርማ ኣቦኡ ምስ ቅዱሳት መላእኽቱ ምስ መጸ ብእኡ ክሓፍር እዩ። ማርቆስ 8:38 እታ መወዳእታ ዘላ ማለት እዩ። ስለዚ ክንፈርሕ ጥራይ ዘይኮነ ነቲ ዝሓዝናዮ ቅዱስ ዕላማ ክንሓፍረሉ እውን ከም ዘይብልና፣ ዘሕፍር ነውሪ፣ ዘሕፍር ሓጢኣት፣ ዘሕፍር ሓሶት፣ ዘሕፍር ዓመጽ፣ ዘሕፍር ካልእ ነውሪ ነገር እምበር፣ ብዛዕባ ሓቂ ምምስካር፣ ኣብ ሓቂ ደው ምባል፣ ስለ ሓቂ ምምጓት ክብሪ ኣብ ክብሪ ዘውህብ እምበር፣ ዘሕፍር ዘፍርሕ ከም ዘይኮነ፣ ስለዚ ምፍራሕ ጥራይ ዘይኮነ ምሕፋር እውን ደገ ሰማያት ከም ዝዓጽወልና እዩ ቃል እግዚኣብሔር ዘጠንቅቐና ዘሎ ማለት እዩ። ተመሊሳ ክኸውን ተስፋ ገብር። እወ፣ ብጣዕሚ ብጣዕሚ ተረዲኣትኒ ሕጂ። ቃል ህይወት የስምዓልና። ኣሜን። መረጌታ፣ thank you። ኣሜን። እታ ማርቆስ 8:38 ኩሉ ግዜ ንሓዛ፣ ሓደ ታራ ነገር ንገብሮ፣ ታራ ነገር እንዳመሰለና ንገብሮ እዩ ማለት እዩ። እሞ ንክስቶ ደኣ ሰብ ክሕሱ ከሎ፣ ኖ፣ እዚኣስ ሓሲኹም ካበይ ኣምጺኹማ፣ እዚኣስ ካበይ ኣምጺኽያ ክንብሎ ዝግብኣና፣ እሞ ንክስቶ ዶ ከምዚ ክብላ፣ እቲ ሰብ ኣብ ክንዲ ካብቲ ዘለዎ ዝምለስ፣ ንሕና ኸኣ ሓቀኛ ምስክር ሂብና ኣብ ክንዲ ዓስቢ ንቕበል፣ እናስሓቱን እናኣስሓቱን ናብ ዝገደደ ክኸዱ እዮም ዝብል ኣብ ሃዋርያ ቅዱስ ጳውሎስ ናብ ጢሞቴዎስ ኣብ ዝጸሓፎ መልእኽቲ ኣለና እሞ፣ እዛ ማርቆስ 8:38 ምፍራሕ ጥራይ ዘይኮነ ምሕፋር እውን ደገ ኣምላኽ ከም ዝዓጹ እያ ትምህረና ዘላ። Thank you ሓውና መረጌታ፣ ተረዲኣትኒ ብጣዕሚ። ከዓ እታ ሚስጢረ፣ እተን ሚስጢረ ከዓ ዝምሃርኩምኒ ብጣዕሚ ዝምሃርኩም። እግዚኣብሔር ሓደ ተረዲአያ ነይረ እሞ ሕጂ በሪሀናለይ ንሳተን እውን። እግዚኣብሔር ይመስገን፣ እግዚኣብሔር ይመስገን። ንኩላህና ቃለ ህይወት የስምዓልና። ሕራይ፣ ሕራይ ኣቦይ መምህር። ኣብታ መጀመርታ ኣይኮ ገብር ኣሎ። ኣብታ መጀመርታ ሲ ቃል እግዚኣብሔር ኣብ ቤት መቕደስ ክመሃር ኣለዎ ኢልኩም ነይርኩም። ቃል እግዚኣብሔር ግን ኣብ ኩሉ ዶ ኣይኮነን ክመሃር ዘለዎ? ወይ እቲ መድረኽ ቤት መቕደስ መድረኽ ንብሎ ሲ ኣየናይ እዩ? ብመን ከ እዩ ክመሃር ዘለዎ? ኦኬ፣ ናይ ኣቦይ መምህር ሕቶ ሰሚዕናዮ ዶ? ይስማዕ ኣሎ ድዩ? ይስማዕ ኣለኹ? ይስማዓኩም ኣለኹ። ይስማዕ ኣሎ? እወ፣ ይስማዕ ኣሎ። ሕራይ፣ ናብታ ዝጀመርናላ ኣብ ቤት መቕደስ ትብል ቃልሲ፣ ካብቲ ቤት ማእሰርቲ ምስ ወፀሲ፣ ነዚ ቃል እዚ ኣብ ቤት መቕደስ ከይድኩም መሃርዎ። ቁፅሪ 14 ማለት እዩ። ስለዚ ቃል እግዚኣብሔር ሲ ኣብ ቤት መቕደስ ድዩ ክንገር ዘለዎ? ኣብ ካልእ ቦታታት ክንገር ኣይክእልን ድዩ? እታ ሕቶ ሒዘያ እንተልየ ማለት እዩ። ደረጃ ኣለዎ። ኣብ ቤተ ክርስቲያን ዘይተኣወጀ፣ ኣብ ቤተ ክርስቲያን ዘይተማህረ ትምህርቲ ኣብ ደገ ክትምህር ኣይትኽእልን ኢኻ ማለት እዩ። ስለዚ ኢና ቤተ ክርስቲያን እንታይ እያ ትብሎ፣ ኣቦታት ቤተ ክርስቲያን እንታይ እዮም ዝብልዎ ንብል። ጎይታ የሱስ ክርስቶስ ከኣ ንቃል እግዚኣብሔር ደረጃ ሰሪዑ እንታይ ኢሉ ኣሎ? መጀመርያ ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ፣ ኣብ ኩሉ ዓለም መሰኻኽረይ ክትኮኑ ኢኹም። ስለዚ ኣብቲ ግዜ እቲ ቤተ ክርስቲያን ትምስረት ስለ ዝነበረት፣ እታ ቤት መቕደስ ከኣ ዋጋ ዝኸፈለላ ክርስቶስ ስለ ዝኾነ፣ እቲ ወንጌል ኣብቲ ቤት መቕደስ ክብሰር ስለ ዘለዎ፣ እቲ መልኣኽ ኣምላኽ ከይዱ ካብቲ ቤት ማእሰርቲ ኣውጺኡ፣ እዚ ኣነ ዝነግሰመኩሞ ቃል ኣብ ቤት መቕደስ ከይድኩም። ስለዚ ኸኣ እዩ ዘገረሞም። ንሳቶም ሃዲሞም ኢሎም ኣብ ካልእ በረኻታት ሸፋቱ ዝርከብሉ ክደልይዎም ከለዉ፣ ኣይትድከሙ፣ በረኻ ኣይትኺዱ፣ ቤት መቕደስኩም እዮም ዝምህሩ ዘለዉ ዝበሃሎም ማለት እዩ። ስለዚ ትምህርቲ ኣብ ደገ ንምህሮ፣ ኣብ ገዛና ንምህሮ፣ ኣብ ካልእ መጋባእያታት ንምህሮ፣ ቤተ ክርስቲያን ኣብ መቕደሳ፣ ቤተ ክርስቲያን ኣብ እምነታ እትምህሮ ትምህርቲ ክንምህር ከም ዝግብኣና፣ ምንጪ ናይቲ ትምህርታት ቤተ ክርስቲያን ምዃና ክምህረና እዩ ከምኡ ዝበሎም ማለት እዩ። እስኪ ተወሳኺ ሓሳባት ከኣ፣ መምህር ተኽለማርያም። እወ፣ ጽብቕቲ። ሕጂሲ ኣብ ቤተክርስትያን፣ ሕጂ እኳ በዚ ኮሮና ቫይረስ ኣብ ገዛና ኮይና ኢና ንመሃር ዘለና። ሓደ ሓደ ግዜ ሲ መጽሓፍ ቅዱስ፣ ቤት ትምህርቲ መጽሓፍ ቅዱስ ኣብ ቤተክርስትያን ከሎ ሲ፣ ኣብ ገዛኻ ኮንካ መጽሓፍ ቅዱስ ትምህርቲ ኢሉ ዝካየድ ኣሎ። ሕጂ ንኸምኡ ዓይነት ሲ ቤተክርስትያን ከመይ ትሪኦ? ጽቡቕ ሕቶ፣ ጽቡቕ ሕቶ እዩ። ምኽንያቱ እቲ ናይ ኣቦታት ክምህሩ ከለዉሲ ክርስቶስ እቲ ካብ ቅድስት ድንግል ማርያም ዝተወልደ ክርስቶስ ዝመሃሮ፣ ሃዋርያት ዝተቐበልዎ፣ ሃዋርያት ዝሰዓብዎ፣ ሃዋርያት ዝሰበኽዎ፣ ቤተ ክርስቲያን ዝተቐበለቶ፣ ኣቦታት ቤተ ክርስቲያን ዝተቐበልዎ እዩ። ስለዚ እቲ ሽግር ናይ ቤተ ክርስቲያንና እንታይ እዩ? ኣብ ገገዛና ጥራይ ዘይኮነ፣ ኣብቲ ዝሓለፈ ኩነታት ኣብ ቤተ ክርስቲያን ከይተረፈ ናይ ቤተ ክርስቲያን ዘይኮነ ትምህርትታት ይወሃብ ነይሩ። ቤተ ክርስቲያን ከኣ ንዝተፈላለየ ጸገማት ክትከታተሎ ኣይከኣለትን። ምክንያቱ እዚ ምስጢር ኣደባባይ እዩ። እቶም ኩሎም ኣብ ናይ ኣስመራ ኣብያተ ትምህርቲ ሰንበት ዝነበሩ ዲያቆናትን ካልኦትን መብዛሕትኦም ግዜ ኣብ ካልኦት ማሕበራት ፓስተራት ኮይኖም ዝመርሑ ዘለዉ ደቂ ቤተ ክርስቲያን እዮም። ኣብ ቤተ ክርስቲያን ዲያቆናት ኮይኖም ዝቕድሱ ዝነበሩ፣ ዲያቆናት ኮይኖም ኣብቲ ቤት ትምህርቲ ሰንበት ዝመርሑ ዝነበሩ እዮም። ስለዚ ቅድስቲ ቤተ ክርስቲያን ነቲ ዝወሃብ ትምህርቲ ክትከታተሎ፣ ኣብ ሰዓቱን ኣብ ግዜኡን ከኣኒ መእረምታ ክትገብረሉ፣ ዝጎደለ ክትምልእ፣ ዝሓለፈ ክትመልስ ስራሕ ቤተ ክርስቲያን እዩ። ስለዚ እቲ ካብ ቤተ ክርስቲያን ወጻኢ ኣብ ካልእ ቦታታት ዝግበር ጥራይ ዘይኮነስ፣ እቲ ኣብ ውሽጢ ቤተ ክርስቲያን ዝግበር እውን ከይተረፈ፣ ቤተ ክርስቲያን ልክዕ ከምቲ ካብ ክርስቶስ ዝተቐበለቶ፣ ሃዋርያት ዝተቐበልዎ ዘመሓላለፍዎ፣ ኣቦታት ቤተ ክርስቲያን ዝተቐበልዎ ድዩ ኣይኮነን ኢላ መንፊት ገይራ፣ መጽመቑ ገይራ፣ መጻረይ ገይራ ክትቅበሎ ከም ዘለዋ ሓንቲ ዓባይ ኣርእስቲ እያ እዛ መምህር ተኽለማርያም ዘለዓልዋ ማለት እዩ። ቃለ ህይወት የስምዓልና መምህር ተኽለማርያም። ኣሜን። ቃለ ህይወት የስምዓልና ንኹልና መርጌታ። ኣቦይ መርጌታ፣ ከመይ ቀኒኹም? እግዚኣብሔር ይመስገን። ኣማኑኤል፣ ደሓን ዶ ቀኒኻ? እግዚኣብሔር ይመስገን። ናተይ ሕቶስ ምስዚ ናይ ኣቦና ተኽሉ፣ መምህር ተኽሉ ክትግፍ ከብላ እንዲ ደልየ። ሕጂ እታ ሕቶይ፣ ምሽ ኣብ መንጎኹም ኣብ ሓደ ክልተ ሰለስተ ተለኹም ኣብ መንጎ ከለኹም ትብል እያ። ሕጂ ንሕናስ በከባቢና ኮይና ብሰባት ክርስትያናዊ ትምህርቲ መጽሓፍ ቅዱስ ክንመሃር ክንመሃሃር ንኽእል ዶ? ምክንያቱ ሲ ከመይ እዩ እንድሕር ኣብ መንጎኹም ኣለኹ ክልተ ሰለስተ እንድሕር ኮንኩም እንተ ኢልና፣ ናይ ግድን ኣብቲ ቤተ መቕደስ ክንከይድ ኣለና ድዩ ወይስ ከመይ እዩ? መሊስኩማ እንዲኹም፣ ግን ኣውራ ዓንተወይ ከዓ ጽቡቅ ጌርኩም ገሊጽኩምና ኢኹም። ትመሳረቱ ንምንታይ ከምኡ ከም ዝተባህለ ተሓሒዝኩም ካብቲ ናይ ኣስመራ ዝነበረ። ግን እዚኣ ኸ ከመይ እያ ክንመሃሃር ተደሊና? ክንራኸብ ከለና ኣብ ካልእ ዕላል ካብ ነዕልል መጽሓፍ ቅዱሳዊ ትምህርቲ ክንመሃሃር ንኽእል ዶ? ዋላ ኣቦታት እንተደየለዉ ኣብ መንጎና? የቐንየለይ። ጽብቕቲ ሕቶ እያ። ምኽንያቱ ንቓል እግዚኣብሔር ለይትን መዓልትን ዝመራምሮ ሰብ ብፁዕ እዩ ኢሉ ማለት እዩ። ዋላ ኣብ ስራሕና፣ ዋላ ኣብ ገዛና፣ ዋላ ኣብ መገዲ ከም ሰብ ኤማሁስ በቲ ቃል እግዚኣብሔር ክንዘራረብ ግቡእና እዩ። ግን ኣብዚኣ ከነስተውዕላ፣ ኣነ ከምዚ እየ ዝብሎ፣ ኣነ ከምዚ እየ ዝርድኣኒ ዘይኮነስ፣ ቤተ ክርስቲያን ብዛዕባ እዚ እንታይ ትብል? ቤተ ክርስቲያንና ነዚ ኣቦታት ቤተ ክርስቲያን እንታይ ኢሎም እዮም ተርጒሞሞ? ከምዛ ዓንተቦይ፣ ንኣብነት ህይወት ሓብትና ዘለዓለታ፣ ዮሴፍ ፈሪሑ፣ ፈሪሑ፣ ፈራሕ ነይሩ ዮሴፍ ክንብል ንኽእል ኢና፣ ነታ ጥቕሲ ወሲድና ማለት እዩ። ኣብዛ ሴም ጥቕሲ ኸኣ ተባዕ ዮሴፍ፣ ተባዕ ዝብል ከኣ ክንረክብ ኢና። ነዚአን ሕጂ ዕርቂ ክንደልየለን ኢና ማለት እዩ። ተባዕ ሰብ ኣይፈርሕን እዩ፣ ፈራሕ ሰብ ከኣ ኣይተብዕን እዩ። ወይ ሓደ መዓልቲ ተባዕ ነይሩ፣ ሓደ መዓልቲ ፈራሕ ነይሩ። እንታይ እዩ እቲ መልእኽቲ? ስለምንታይ እዩ ብሕቡእ ወደ መዝሙር ክርስቶስ ኮይኑ? እቲ ምስጢር እንታይ እዩ? ምኽንያቱ ብተግባር ፈራሕ እንተ ዝኸውን ነይሩ፣ ሃዋርያት ክሃድሙ ከለዉ ክሃድም ይግብኦ ነይሩ ማለት እዩ። ብትብዓት ኣብ ጲላጦስ ከይዱ፣ "ስጋይ ጎይታይ ሃበኒ" ኢሉ ኣውሪዱ፣ ገኒዙ፣ ብኽብሪ ቀቢርዎ። "ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት" እናበለት ሓሙሳ መዓልቲ ቅዳሴ ዘለዎ ቤተ ክርስቲያን ትዝክሮም። ስለዚ እታ መልእኽቲ ብንጽርቲ ምቕማጥ፣ እቲ ኣብ ገዛና ድዩ፣ ኣብ ስራሕና ድዩ፣ ኣብ መገዲ ድዩ፣ ኣብ ዝኾነ ብዛዕባ መጽሓፍ ቅዱስ ነዕልሎ ቃል ግን፣ ነቲ ቃል ዝተፈላለየ ኣብያተ እምነት ዝተፈላለየ ትርጉም ስለ ዝህብኦ፣ ቤተ ክርስቲያንና እዚኣ ትምህር፣ ኣቦታት ቤተ ክርስቲያን እዚኦም ዝብልዎ ኢልና ክንምስክር እንተኮይንና መጀመርያ ንሕና ክንፈልጦ ክንክእል ኣለና ማለት እዩ። ንኣብነት ሓደ ሰብ መፅዩ ብላዕ ኣይተስተራኽሲ ዝብል መፅሓፍ ቅዱስ ምብላዕ ኣብ ዝኾነ ኣብ ዝደለኻዮ ሰዓት ዝደለኻዮ ክትበልዕ ትኽእል ኢኻ ክብል እንተኮይኑስ ኖ ብዛዕባ ምንታይ እዩ ተዘሪቡ? ኣበየናይ መፅሓፍ እዩ ዝርከብ? ቤተክርስትያን ከ እንታይ እያ ትትርጉሞ? እቲ መልእኽቲ ከ እንታይ እዩ ኢልና በቲ ቤተክርስትያን እትምህሮ በቲ መሰረት ቤተክርስትያን ክኸውን ኣለዎ እምበር ኣብ ዝኾነ ቦታ ኣብ ስራሕ ድዩ ኣብ መገዲ ድዩ ኣብ ዝኾነ ቦታ ምስ ዝኾነ ምስ ዝረኸብናዮ ሰብ ቃል እግዚኣብሔር ከነዕልል ብቃል እግዚኣብሔር ክንዛረብ ይግባኣና እዩ። መሊሰያ ክኸውን ተስፋ ገብር። ኣማኑኤል ዘኣማኑኤል። ቃለ ህይወት ኣስማዓና። ሕራይ ካልእ? ኣቦና ሙሉጌታ መኣዛ እየ ምስጋና ኣላትኒ ይከኣል ድያ? ሕራይ እግዚኣብሔር ዝተመስገነ ይኹን። ንፈጣሪ ድያ? መኣዛ እየ። መኣዛ ሓብተይ ንፈጣሪ ድያ እታ ምስጋና? እወ ዝሓውና ሕጂ ክብላ ፀንሐ እንድያ ምስኣ ስለ ዘዘከረትኒ እያ እሞ ሕራይ። ዝሓውና ሕጂ ኣማኑኤል ድዩ መን እዩ ከዝፀንሐ ኣብ እኩባት ክንከውን ከለና ብቃል ኣምላኽ ክንዘራረብ ንኽእል ኢና ኢሉ እምበር ኣዝዩ ደስ ዝብልን ጥዑምን ዝኾነ መድሃኒ ኣለም ናይ መድሃኒ ኣለምና ኣሕዋት ሲ ብበዓል ይኹን ብማሕበር ይኹን ገለ ክንፅዋዕ ከለና እንታይ ንገብር ማለት እዩ? ዲያቆን ኣሎ ኩሉ ግዜ ምሳና ኣብቲ ንፅውዖ ቦታ ኩላና ካብ እንዳ መድሃኒ ኣለም ቸርች ጌርና ንኸይድ ናብተን ኣሕዋትና ዝዓደማና እሞ ኣብ ዝኾነ ዓይነት ኦኬዥን ዘለና ግን ካልእ ዕላል ኣይንዕልልን ኢና። እንታይ ደኣ እቲ እኽለ ማይ ድዩ እቲ ናይ በዓል መዓልቲ ክኸውን ከሎ ናይታ ሰብ ዝዓደመትና ብዛዕባ ናይ ቃል ኣምላኽ ነንሕድሕድና በብሓደ ክንዛረብ ክንመሃር ክንመዓዓድ ንገብር እሞ ኣብ መንጎና ከዓ ዝእርመና ዲያቆን ሓውና ምሳና ነይሩ ማለት እዩ። ዲያቆን ሮቤል ኣዝዩ ደስ ዝብልን ኣዝዩ መሳጢ ዝኾነ ህይወት ነሕልፍ ነይርና እሞ ሕጂ ከዓ ከምኡ ክምለሰልና ኣብ ንኸዶ ቦታ ኣብቲ ናይ ማሕበር ጥራይ ዘይኮነ ኣብ ዝኾነ ቦታ እውን እንተ ብዛዕባ ኣምላኽ እንተዕሊልካስ ደስ እንዳበለካ ትምህርቲ ትረክብ። እንደገና ከዓ ኣብ ካልእ ሃለውለውን ሓሜትን ዝኾነ ዓይነት ዝተፈላለየ ኣርእስቲ ጉጅለ ኣይትገብርን ማለት እዩ። መብዛሕትኡ ክትተኣኻኸብ ከለኻ ኣብ ናህና ሕብረተሰብ ኣብቲ ምእካብካ ብዛዕባ እንታይ ተዓዲምካሉ ዘለኻ ኣይትፈልጦን ኢኻ። ኣብዚ ንሕና ከምኡ ንገብሮ ነበርና ህይወት ግን ክምለሰልና ንኣምላኽ ልምኖ እሞ ነንሕድሕድካ ኣብ ጥቓኻ ዘሎ ሰብሲ ምስ ጥቓኻ ዘሎ ሰብ ጥራይ ኣይኮንካን ትዕልል። እንታይ ደኣ ቃል ኣምላኽ ሓደ ክዛረብ ከሎ ኩሉ ፅን ኢሉ ክሰምዕ ነናቱ ከዓ እቲ ብርድኢት በቲ ዘሎ እንዳተባሃሃልና ንሕልፍ ነርና እሞ እሱ ስለ ዘዘኻኸረኒ እሞ እግዚኣብሔር ተመስገነ ይኹን። ክብርን ምስጋናን ንመድሃኒ ኣለም። ኣብ ዝኾነ ቦታ ብቃል ኣምላኽ ክትዘራረብ ደስ ዝብልን ዕዉትን ዝኾነ እዩ እሞ እዚኣ ክብል ኢለ እየ። ቃል ህይወት የስምዓልና። ብጣዕሚ ፅቡቕ። ስለዚ ኩላታ ክንብላ ዝፀናሕና ብዝተማልአ መገዲ ዲያቆን ሮቤል ሓውና እውን ካብቶም ብቴዎሎጂ ዝተመረቑ እዩ። እቲ ቤተክርስትያን ትብሎ ኣቦታት ቤተክርስትያን ዝብልዎ ኩሉ ነገር ብርድኢት ፈሊጥዎ ክገልፆ ዝኽእል ሰብ እዩ። ስለዚ ከምኡ ምዃኑ ኣቐዲምኩም ቃል እግዚኣብሔር እሞ ከዓ ዘረድእ ዘለዎ ዝኣሊ ዘለዎ ምግባርኩም ኣነ እውን ሓጎሰ ይገልፅ። በዚ እውን ንዲያቆን ሮቤል እውን እቲ ሒዝዎ ዘሎ ኣገልግሎት የዕዚዙ ከዕብዮ ከምኡ እውን ብደረጃ ክህነት ክንሪኦ ጸሎትናን ባህግናን እዩ። ጽቡቕ ዝኾነ መዘኻኸሪ፣ ጽቡቕ ዝኾነ ምስክርነት ይኽሂብክና መኣዛ ሓብትና። ቃለ ህይወት የስምዓልና። ሕራይ ግዜና ይኣክል ኣሎ። ዝኾነ ኢድኩም ሓፍ ዘበልኩም እንተሊኹም ሓንቲ ክቕበል እየ። ግዜና ኣክል ኣሎ። ከምኡ እንተኮይኑ ኣቦና ቃለ ምዕዳን ሂቦም ጉባኤና ብጸሎት ክዓጽውልና እዮም። ሰላም መምህር ሙሉጌታ፣ ከመይ ምሲኹም? ጴጥሮስ እዩ። ሓውና ጴጥሮስ፣ ከመይ ውዒልኩም? ደሓን ዶ ቀኒኹም? ጽቡቕ፣ እግዚኣብሔር ይመስገን። ሕራይ፣ ሕራይ። እዛ ሕቶ ቁሩብ ውፅእ ዝበለት እያ። ሶ ክንጽሊ ከለና ብፍላጥን ብዘይ ምፍላጥን ዝበደልናዮ በደል ይቕረ ግበረልና በሃል። ስለዚ ብዘይ ምፍላጥ እንድሕር ጌጋ ጌርካ ይቕረ በሃለልካ እዩ። ግን እንዳፈለጥካ ጌጋ እንድሕር እንዳፈለጥካ እንድሕር ይቕረ ዝበሃለልካ፣ እንዳፈለጥካ ጌጋ እንድሕር ጌርካ ይቕረ እንድሕር ዝበሃለልካ ኮይኑ፣ and then I mean ካልእ ሰብ I mean ክጽልየ እሞ ይቕረ ክግበረለይ ኢሉ ካልእ ሰብ እውን ጌጋ ክገብር ይኽእል ድዩ? I don't know፣ ከምዚ ኣይተረዳእትንን። ንምንታይ እንዳፈለጥና ብፍላጥን ኣይተረዳእትንን። ብዘይ ምፍላጥ እንድሕር ጌጋ ጌርካ ኦኬ፣ but እንዳፈለጥካ ግን እንድሕር ጌጋ ጌርካስ ከመይ ገይሩ ይቕረ ይግበረልካ? ኦኬ፣ ጽቡቕ ሕቶ እዩ ጴጥሮስ ሓውና። ጌጋታት በርባዕተ መዳያት እዩ ዝፍጸም። ከምቲ ቃለ እግዚኣብሔር ኣቦታት ቤተክርስትያን ዝምህሩና ጌጋታት በርባዕተ ደረጃ ይፍጸም ማለት እዩ። ቀዳማይ ጽቡቕ መሲልካ ትገብሮ ማለት እዩ። ከምቲ ሃዋርያ ጳውሎስ ኣነ እውንሲ ግቡእ ይገብር ኣለኹ፣ ንጎይታ ንሃዋርያት ከሳጉጎ እንከሎስ ግቡእ እዩ ዝገብር ዘለኹ ይመስለኒ ነይሩ እዩ ዝብሎ ማለት እዩ። ጽቡቕ መሲልካ ትገብሮ ኣሎ ማለት እዩ። ካልኣይ ከኣ ብዘይ ምፍላጥ ማለት እዩ። እቲ ጽቡቕ መሲልካ ትገብሮ፣ እዚ ጽቡቕ እዩ፣ እዚ ምግባርሲ ጌጋ ኣይኮነን፣ ሓጢኣት ኣይኮነን ኢልካ ትገብሮ ማለት እዩ። እቲ ካልኣይ ከኣኒ ከይተፈለጠካ ትፍጽሞ ሓጢኣት። ሳልሳይ ተደሪኽካ፣ ኣገዲዶምኻ ተደሪኽካ ብድርኺት ትፍጽሞ ሓጢኣት ኣሎ ማለት እዩ። ንኣብነት ብድርኺት ትፍጽሞ ሓጢኣት፣ ከይጸለኹ ምድቃስ ሓጢኣት ምዃኑ ይፈልጥ እየ ማለት እዩ። ጅምር ከብል ከለኹ ግን ከይተፈለጠኒ ፈዚዘ ነቲ ዝበልክዎ ከይወዳእኹ ከይጸለኹ ይድቅስ ማለት እዩ። ክድቅስ ክጽሊ ከም ዘለኒ ፈሊጠ ኣለኹ፣ ክጽሊ ይድሊ ነይረ፣ ዓቕሚ ስኢነ ግን ተደሪኸ ማለት እዩ። ኣብ መንጎ ድቃስ ወሲድኒ መጽሓፍ ከይገንጺለዮ ተተርኢሰዮ ደቂሰ ማለት እዩ። እቲ ራብዓይ ግን ብጉርሒ ዝፍጸም እዩ ማለት እዩ። ብጉርሒ እዚ ጎይታ ብጣዕሚ ብጣዕሚ ሸለል ዘይብሎ በደል እዩ ማለት እዩ። ኣብ እዮብ ምዕራፍ 5 ቁጽሪ 11 ክሳብ 13 እግዚኣብሄር ንጎራሓት ብጉርሖም ይሕዞም ኢሉ። የእዳዎም ብኽፍኣት ገለ ነገር ከየስልጣ ኸኣ ንምኽሪ ጠዋያት ይዝርዝሮ ይብል። ናይ ዳታንን ኣቤርን ቆሬን ሓጢኣት ንሱ እዩ ነይሩ። ካብቶም ሌዋውያን እዮም፣ ኩሉ ነገር ይፈልጡ እዮም። ሕጂ ምስ ሙሴ ተኸራኺርና ድላይና ክንገብር ኢና፣ ጽባሕ ንጎ ከኣኒ መሓረና እንተኢልናዮ ክምሕረና ኢሎም፣ በዚ እዮም መጺኦም ማለት እዩ። ብኽፍኣት ነቲ ሓጢኣት ስለ ዝገበርዎ መሬት ኣፋ ከፊታ እያ ትውሕጦም ማለት እዩ። ኣብ ዘኍልቍ ምዕራፍ 16 እንተርኢናዮ እቲ ታሪኽ፣ ንሳቶምን ደቆምን ኣንስቶምን ጥሪቶምን መሬት ኣፋ ከፊታ ትውሕጦም ማለት እዩ። ስለዚ ብኽፍኣት ዝግበር ሓጢኣት፣ ንኣብነት ኣብ ናይ ዳዊት ታሪኽ እንድሕር መጺእና፣ ኣብ ሰይቲ ኦርዮ ብዝሙት ምዳቑ ናይ ተፈጥሮ ሓጢኣት እዩ ማለት እዩ። ናይ ተፈጥሮ ጌጋ እዩ ማለት እዩ። እቲ ጠኒሰ ኣለኹ ምስ በለቶ ንኦርዮ ካብ ግንባር ኣምጺኡ ምስ በዓልቲ ቤቱ ምስ በርሳቤህ ምስ ቤትሳባ ክራኸብ እሞ እቲ ጥንሲ ናይ ኦርዮ ምእንቲ ክበሃል ዳዊት ዝገበሮ ክፍኣት ግን ብጣዕሚ እዩ ንእግዚኣብሄር ኣቆጢዕዎ ማለት እዩ። ስለዚ እግዚኣብሄር እንታይ ኢልዎ? ሰይፊ ካብ ቤትካ ንዘለኣለም ኣይክወጽን ኢልዎ ማለት እዩ። ስለዚ ደቂ ዳዊት ነንሕድሕዶም እዮም ተባሊዖም ማለት፣ ነንሕድሕዶም እዮም ተቓቲሎም ማለት። ንዕኡ ጥራይ ዘይኮነ ግን ሰይፊ ካብ ቤትካ ኣይወጽን ኢልዎ ማለት። ስለዚ እቲ ሕጂ ከምዚ ክገብር እየ፣ ጽባሕ ከኣ ኣምላኽ መሓሪ እዩ፣ ንስሓ እንተ ኣትየ ከኣ ክምሕረኒ እዩ ኢልካ ብጉርሒ ዝግበር ሓጢኣት ወይ በደል ብጣዕሚ ብጣዕሚ እግዚኣብሄር ዘቆጥዖ ነገር እዩ። ንስሓ ክርከበሉ ዘሎ ተኽእሎ እውን ጸቢብ እዩ። ማለት ኣብ ናይ ኤሳው ኣብ ዕብራውያን ምዕራፍ 12 ቁጽሪ 16 17 ከምቲ ንሓደ ብልዒ ክብል ብኹርንኡ ዝሸጠ ኤሳው ሓደ እኳ መሪር ሱር ቦቒሉ ከየጨንቐኩም ተጠንቀቑ። ኤሳው ድሒሩ ብንብዓት እንተደለያ እውን ንንስሓ ዝገውን ግዜ ከም ዘይረኸበ ከም ተደርበየ ትፈልጡ ኢኹም ኢሉ። ካብ ከምዚ ናይ ጉርሒ ፈሊጥካ ብዝግበር ኣበሳ ኣዚና ክንጥንቀቕ ከም ዘለና እዩ ቃል እግዚኣብሔር ዘጠንቅቐና ማለት እዩ። ተመሊሳ ክትከውን ተስፋ ገብር ጴጥሮስ ሓውና። እወ ተመሊሳ። እወ። ቀኒልና። ኣቦና ኣበይ ቀሺ፣ ኣሜን። ኣቦና ኣበይ ቀሺ ወልደ ትንሳኤ፣ ዓንተበይ ክንጅምር ከለና ከዓ ካብ ጉባኤ ቁሩብ ደቃይቕ ድንጉ ኢልና ኢና ወሲድና እሞ ሕጂ ክንክሕሶም ይግባኣና እዩ። ድሓን ቁሩብ ደቃይቕ ሃቦም እብሉኒ ኣለዉ። ዝኾነ ሕቶን ርእይቶ እንተሊና። ሕራይ ንምክትታሉ ክጥዕመና ኣብዚ ምስ ህይወትና ተሓሒዝና ንብሎ። ኦረዲ እቲ ምዕራፍ 7 ትርጉሙ ርኢና ኢና፣ ወዲእና ኣብ ዝሓለፈ ግዜና። ኣብዛ ምስ ህይወትና ነስተንትኖ ግን ኣብ ቁፅሪ 23 ኢና በፂሕና ዘለና። ኣምላኽ ተፈቐዶ ንሕና ከዓ እንተለና ካብ ቁፅሪ 24 ክንጅምር ኢና። ግዜና ኣከላሎ ኣቦና ቃለ ምዕዳን ሂቦም ብጸሎት ክዓጽውልና። እዚ ኣውደ ምሕረት ናብ ኣቦናን ናብ መንፈስ ቅዱስን የሰጋግር ኣለኹ። ሕራይ፣ ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ነዚ ዕድል እዚን ነዚ ሰዓት እዝን ስለ ዝሃበና ድማ ክብርን ምስጋናን ንዕኡ ይኹን። ነቦና ኣቦይ መርጌታ ድማ ቃለ ህይወት የስምዓልና። ምስ ህይወትና ኣወሃሂድና ነብስና እንሪአሉ፣ መገድና እነቕንዓሉ፣ ናብ ሰማይ እንጥምተሉ ክኾነና ድማ እግዚኣብሔር ንኹልና ይሓግዘና። ስለ ቃሉ ንምፍላጥ ኢልና ዘይኮነስ፣ ቃሉ ፈሊጥና ነቲ ዝፍለጥ እግዚኣብሔር እንተዘየፍሊጥና፣ ቃሉ ብምፍላጥ ጥራሕ ደገ ሰማይ ክንወርስ ኣይንኽእልን ኢና እሞ፣ ንኣምላኽና ዘፍልጥ ኩሉ ክንገብሮ ዝግባኣና ድማ ንኽንገብር ሓይሊ ዘውህብ ክኾነልና እግዚኣብሔር ሰናይ ፍቓዱ ይኹነልና። ሓንቲ ኣብታ ምፍራሕ ትብል እየ ንእሽተይ ክዛረብ ደልየ። ኣብ ራእይ ዮሃንስ ምዕራፍ 2 ፍቕዲ 10፣ ነቲ ዝመጸካ መከራ ኣይትፍርሃዮ፣ ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። ነቲ ዝመጸካ መከራ ኣይትፍርሃዮ፣ ክሳዕ ሞት እሙን ኩን፣ ኣኽሊል ህይወት ድማ ክህበካ እየ። ከቢድ ቃል እዩ። ክሳዕ ክንደይ እሙናት፣ ክሳብ ክንደይ ድማ ናብ እግዚኣብሔር ቀረባ ክንከውን ከም ዘለና እዩ እዚ ቃል እዚ ዝነግረና ዘሎ። እቲ መከራሲ ብህይወት ዝሐትት ናብ ሞት ዘብጽሕ እንተኾነ እውን ኣይትፍርሓዮ። እቲ ድሕሪ ሞት ዘሎ ኣኽሊል ህይወት ኣነ ዝህበካ ናብኡ ጠምት። እቶም ንኣይሁድ ዝፈርሑ ዝነበሩ፣ እታ ቀንዲ ተፍርሖም ዝነበረት እንታይ እያ ነይራ? ናብቲ ቤት ጸሎት ምኻድ ወይ ምእታው ምእንቲ ከይከልእዎም እዩ። ኣብዚ ክንሪኦ ከለና ግን እቲ ቤት ጸሎት ዶ ይዓቢ ዋላ እቲ ኣብ ቤት ጸሎት ከይድካ ትረኽቦ ፈጣሪ ይዓቢ? ምኽንያቱ ኣብ ደገ ነቲ ፈጣሪ ወይ ድማ ነቲ ጎይታ ቤተ መቅደስ ዝኾነ እንተ ደኣ ስዒብካዮ ወይ ቃሉ ተሰሚዕኻ ወይ ድማ ምስኡ እንድሕር ተራኢኻሲ ኣብቲ ቤተ መቅደስ እንታይ ክትከውን ኢኻ? ክትክልከል ኢኻ። እሞ ካበየናይ ምኽልካል ይሓይሽ? ካበየናይ ምኽልካል ወይ ድማ ካበየናይ ከይትኽልከል ምፍራሕ ወይ ምትባዕ ይሓይሽ? ኣይሁድ ዝፈርሑ ዝነበሩ እዚ እሞ ሓፍትና ህይወት ሓንቲ እንድያ ጠቒሳ ንዓና ድማ ዘፍርሓና ኢላ። ንዓና ድማ ልክዕ ተፍርሓና ድማ እንታይ እያ እንተ ደኣ ኢልና፣ ዓዲ ኸይድኩም ኣይትፍትሑን ኢኹም ዝበሃል ድማ ንዓና ድማ ተፍርሓና። ይገርም እዩ። ንዓይ ንዓኹም ከፍርሓና ዘለዎ ግን እንታይ እንተ ደኣ ኢልና፣ ኣብ ሳንዱቕ ከይተዓጸና፣ መቃብር ከይተኳዕተልና፣ ብመግነዝ ከይተጎልበብና ከለና ተፈቲሕና ዶ ኣይተፈታሕናን እዩ እቲ ቅድም ከፍርሓና ዘለዎ። እሞ መገዱ እዩ ዝቕይር፣ መልክዑ እዩ ዝቕይር እምበር እቲ ፍርሓት ቀደም ነይሩ፣ ምፍራሕ ሕጂ እውን ኣሎ። እቲ ትብዓት ቀደም ነይሩ፣ ሕጂ እውን ኣሎ። ግን ኣበየናይ ንተብዕ፣ ኣበየናይ ንፈርሕ ግን ንሕና ክንፈልጥ ድማ ይግብኣና ማለት እዩ። እሞ ከምቲ ዋዕ ናብ ቤተ መቅደስ ምእታው ከይከልእዎምሲ ፈሪሖምሲ ካብ ንክርስቶስ ምስዓብ ንድሕሪት ተመሊሶም ኢልና ን2000 ተመሊስና ብኣታቶም ከይንዕልል። ምኽንያቱ ደጋጊሞም ኣቦና እንታይ እዮም ዝብሉና? እዚ ቃል እዚ ሕጂ ምሳይ እንታይ እዩ? ሎሚ ኣነ ነዚ ቃል እዚ ምስ ህይወተይ እንታይ ይመስል በሉ ወይ ድማ ክንርእዮ እዮም ዝገብሩና። እሞ ሎሚ ድማ ናብ ቤተ መቅደስ ከይንመጽእ ዝፈራሕና ብዙሓት ኢና። እንታይ ኮይንና? ዓዲ ከይድና ምፍታሕ ከይንስእን፣ ኣብ ዓዲ ከይድና እውን ገለ ኣገልግሎት ከይንስእን ተባሂሉ ብግዚኣ ንቁሩብ ግዜ ሰሪሓ ነረኣ። ግን ካብ እግዚኣብሔር ዘይኮነ ነገር እንድሕር ኮይኑ ግን እንታይ እዩ? ንግዚኡ እዩ። እሞ ንሕና እውን ካብ ንፈርሖ ንፍለጥ፣ ካብ ንርሕቆ ንፍለጥ። ናይ ኣምላኽ እንተ ደኣ ኮይንና ካብ ከተማ ምኽልካል፣ ካብ ህንፃ ምኽልካል ወይ ድማ ካብ መቃብር ምኽልካል ጥራሕ ደይኮነስ ናይ ኣምላኽ ተኾይንናሲ ክሳዕ ሞት እንታይ ኩኑ? እሙናት ኩኑ። ነቲ ዝመፀካ መከራሲ ኣይትፍርሓዮ። ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። ምኽንያቱ ኣኽሊል ህይወት መጀመርያ ኣይኮነትን ትርከብ። ኣኽሊል ህይወት መዓስ እያ ትርከብ? ኣኽሊል ህይወት መወዳእታ እያ ትርከብ። ኣኽሊል ህይወት መወዳእታ እያ ትርከብ። ንፍርሒ ምስ ሓለፍካ ትብዓት ምስ ኣሕደርካ ኣኽሊል ህይወት ክህበካ እየ። እታ ሞት መቸም ፈሪሕና ተብዒና ክትከውን እያ፣ ክትመጽእ እያ። ግን ድሕሪ ሞት ዘሎ ዋጋ እንታይ እዩ? ድሕሪ ሞት ኣበይ እየ ክኣቱ? ድሕሪ ሞት ገጽ መን እየ ክርኢ? ድሕሪ ሞት ከ ስፍራይ ምስ መን እዩ ኢልና ሕጂ ኢና ንምንታይ ንፈርሕ ከነስተባህሎ ዘለና። እታ ዝጠቕሳ ዘለኹ ራእይ ዮሃንስ ምዕራፍ 2 ቁጽሪ 10 እያ። ነቲ ዝመጸካ መከራ ኣይትፍርሓዮ፣ ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። እዚ ኣኽሊል ህይወት እዚ መቸም ሓደ ናይ ዓለምና ኣኽሊል ወይ ድማ ቆቢዕ ናይ ሽመት ሓደ ምስ ሃበካ፣ እቲ ዝሃበካ ተመይቱ እንታይ ይገብረካ? እቲ ብድሕሪኡ ዝመጸ ይቕንጥጠካ፣ ንዑ ዝኸውን ድማ ካባኻ ኣልዒሉ እቲ ኣኽሊል ንኻልእ እዩ ዝህቦ። እዚ ግን ናትካ እዩ። እቲ ዝህብ ሓደ እዩ፣ ምስ ተዋሃብካዮ ድማ ንስኻ ናይ ካልእ ኣይትወሃብ፣ እቲ ናትካ ድማ ንኻልእ ኣይወሃብን። ክሳዕ መዓስ? ክሳዕ መወዳእታ፣ ክሳዕ ሞት እሙናት እንተኾይንና። እሞ ክሳዕ ሞት እሙናት ክንከውን ንዝፍራሕ ንመድሃኒ ኣለም እናፈራሕና ካብ ሓጢኣት እናረሓቕና ናቱ ኮይንና ከም ቃሉ ክንነብር እግዚኣብሔር ንኹልና ይርዳኣና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። በታ ናይ ሰላም መስተበቁ ገርና መደብና ክንዓፁ ኢና። ኩልና ንጸሎት ሓንሳብ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና። ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣንን እውን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከዓ ምኽሪ ሃብ። ኣብ ምእታውናን ምውፃናን ዘሎ ጉረትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ናይቶም ትማሊ ዝነበሩ ሎሚ ግና ዘይህልዉ፣ ናብቶም ሎሚ ዘየለዉ ጽባሕ ድማ ዝህልዉ ዘይኮንናስ እንታይ ደኣ ናይ ትማሊ ዝነበርካ፣ ናይ ሎሚ ዘለኻ፣ ናይ ጽባሕን ናይ ዘለኣለም ዓለም እትነብር ጎይታ ክንከውን እስኻ ርድኣና። ናትካ ክንከውን ድማ ትብዓት ዓድለና። ዓለም ብዙሕ መፈራርሒ ኣለዋ፣ ስጋ ድማ ብዙሕ ካብ መገድኻ መእለይ ዝኸውን ኣለዋ እሞ ብስጋ መገድና ክንሓድግ፣ ብናይ ዓለም ነገር ድማ ካብቲ እስኻ ትርከበሉ መገዲ ወፂና ብጉዕዞ ዓለም ከይንጓዓዝ፣ ቅዱስ እግዚኣብሔር ኣምላኽና ኣብቲ እስኻ ትርከበሉ መገዲ ኣጽንዓና። ኣብኡ መከራ፣ ኣብኡ ፈተነ፣ ኣብኡ ጸርፊ፣ ኣብኡ ሕምየት፣ ኣብኡ ወቐሳ፣ ኣብኡ ወገን፣ ኣብኡ ሻራ እንተለውን ንኹሉ ሓሊፍና ደው ክንብል እስኻ ሓግዘና። እቲ ኩሉ ክንመሃሮ ዘምሰና ቃልካ ድማ ንዓኻ ኣፍሊጡ ግብርና ድማ ግብሪ ጽድቂ ክኸውን እስኻ ሓግዘና። ቃልካ ትማሊ ህያው፣ ሎሚ ህያው፣ ንዘለኣለም ዓለም ድማ ህያው እዩ እሞ ነቲ ህያው ቃልካ ንሕና ድማ ህያዋን ክንኮነሉ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ እዚ ጾም እዚ ድማ ብሰላም ጀሚርናዮ ኣለና እሞ ብሰላም ኣፈጽመና። ንኹሉ ህዋሳትና ካብ ሕማቕ ነገር ኣጽመና። ዝያዳ ካብቲ እስኻ ዘይትኸብረሉ ካብ ቃልና ዝወፅእ፣ ብልብና ንሓስቦ፣ ብእዝንና ንሰምዖ፣ ብዓይንና እንሪኦ፣ ብእግርና እንኸዶ፣ ብኢድና እንበጽሖ ሕማቕ ነገር ኣጽመና። ቅዱስ እግዚኣብሔር ኣምላኽና፣ እቲ ብልብና ንሓስቦ፣ እቲ ካብ ኣፍና ዝወፅእ፣ እቲ ብእዝንና ንሰምዖ፣ እቲ ብኣጋርና ንኸዶ፣ እቲ ብኣእዳውና እውን ንንቀሳቐሶ ኩሉ ንኽብርኻ ይኹን፣ ንልዕልነትካ ይኹን፣ ንቕድስናኻ ይኹን። እስኻ እትሪኦ፣ እስኻ እትቕበሎ ጾም ድማ ግበረልና። ንዓለምና ሰላም ዘምጽእ፣ ንዓለምና ምሕረት ዘምጽእ፣ ንዓለምና ድማ ህድኣትን ርግኣትን በረኸትን ዘምጽእ ጾም ግበረልና። ሰብ ኣራዊት ዝኾነሉ ዘመን ኢና ዘለና እሞ፣ በዚ ጾም እዚ ድማ ንኹልና ሰብ ግበረና። ንኹልና ከም ሰብ ክንሓስብ ሰብ ግበረና። ክንልውህ፣ ክንብቕቡቕ፣ ኣብ ጭንቅን መከራ ዘለዉ ንሕና ንጭነቖ፣ ንሕና ድማ መከራ እንቕበሎ ከም ዘለና ሓሲብና፣ ኣብኡ ከም ዘለና ተረዲእና፣ ስለቶም ኣብ ጭንቅን መከራ ዘለዉ ብጸሎት ክንዝክሮም፣ ብጸሎት ስሊኣቶም ክንነቅሕ ድማ ሓይሊ ሃበና። ንሕና ኣብ ጥጡሕ ቦታ ዘለና ብሓይልና ዘይኮነስ ብሓይልኻ ኢና እሞ፣ ነቶም ጥጡሕ ቦታ ስኢኖም ዘለዉ ዘለዎ ከተጣጥሓሎም ትኽእል ኣምላኽ ኢኻ እሞ፣ ነቶም ኣብ ጥሜት ኣብ ጽምኢ ዘለዉ፣ ንሕና ኣብ ናይ በረኸት ኣብ ናይ ጽጋብ ዘለና እስኻ ኢኻ ቀሚጥካና እሞ፣ ነቲ ናይ ጥሜት ናይ ጸበባ ናይ ጽምኢ ዘሎ ድማ ናይ ራህዋ ናይ ጽጋብ ግበሮ እግዚኣብሔር ኣምላኽና። ነቲ ወረ ውግእን ወረ ውግእን ሞትን ከርተትን ስደትን ዕንወትን ብርሰትን ዘለዎ ከባቢ ድማ ሰላም፣ ህድኣት፣ በረኸት ዘለዎ ቦታ ክትገብሮ ድማ ንዓኻ ንልምን ኣለና። ሰብ ኲናት እውጅ፣ ሰላም ግና ናትካ እዩ። ሰብ የብርስ፣ ንስኻ ግና ትሃንጽ ኢኻ እሞ እግዚኣብሔር ኣምላኽና፣ ኩሉ ነገርና ናባኻ ነሕልፎ ኣለና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ሰላማዊት መዓልቲ ከም ዘውዓልካ ነመስግነካ፣ ሰላማዊት ለይቲ ድማ ኣሕድረና። ነናብ ቤትና ድማ ብደሓን ብሰላም ምለሰና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ብውሉድና ክበር፣ ብኣና ክበር፣ ብቤትና ክበር፣ ብኩሉ እንትናና ድማ ክበር። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት ጥቡራን ሳይዱቅ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ስክራን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፍን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ነቦና ድማ ዕድመን ጥዕናን ይሃበልና። ኩልኹም ምእመናን፣ ጽባሕ ቀዳም ክልተ ጥምቀት ስለ ዘለና ቅዳሴ ኣሎና እሞ፣ ኣብ ዘዘለኹሞ ኮንኩም ድማ ናይቲ ዝግበር ኣገልግሎት ተሳተፍቲ በረኸት ክትኮኑ ቤተ ክርስቲያን ትዕድም። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ናይ ጽባሕ ሰባት ድማ ይግበረልና። እዚ ጾም እዚ ድማ ብልምዲ ዘይኮነ፣ ከም ባህሊ ዘይኮነ፣ እንታይ ደኣ ብእምነት ተመሊእና፣ ብመንፈስ ተመሪሕና ክንጾሞ እሞ፣ ካብ ጾም እዚ ድማ ህይወት ክንረክብ እግዚኣብሔር ንኹልና ይሓግዘና፣ ንምፍጻሙ ድማ የብቅዓና። ብሩኽ ለይቲ። ኣሜን። ቃል ህይወት የስምዓልና። ህይወት የስምዓልና ኣቦና። ቃል ህይወት ቃል ህይወት የስምዓልና። ክዳን ሓበሹ ተኸዲኑ ጽቡቕ ኣለኹ። ኣሜን። ንኩላህና ቃለ ህይወት የስምዓልና። ቃል ህይወት የስምዓልና። ጽቡቕ ተማሂርና። ተመስገን መድኃኔዓለም። ኣሜን። ጽቡቕ ይሃብካ። ተመስገን። ጽቡቕ ተማሂርና። Thank you። ጽቡቕ። ቃል ህይወት የስምዓልና ኣቦታትና። ቃል ህይወት የስምዓልና ኣቦና። ኣሜን ኣሜን። ኣዴና ዓይነ ዓለም ንኩላህና ቃለ ህይወት የስምዓልና። ኣሜን። ጽቡቕ ንምሃር ኣለና። ጽቡቕ ይሃብኩም። ቃለ ህይወት የስምዓልና። ኣሜን ኣሜን። ንኩላህና ቃለ ህይወት የስምዓልና።